ማፀን ክደከ ሰይጣን በቅድመ ዛትም የቅድስት ቤተ ክርስቲያን انت يتسمي مريم سيان لعلم ولا علم عالم ناكتو كجين سباك نبارك كجين تأمنك كنسلك كجين سوكا كنجنك كجين كنلسمك قدس السجل لك أذلك السجل كل برك لك يتكنى كل لسان أنت وتعملك عملك توزيع جاست ونقص نقص عملك أنت لك كل جس قالوا كل زنب سنة عواك فكما مهارنا قدس ولك أنت يبلا أنت مسسبت لي كما زبلو قدوس قدوس قدس እግዚአብሔር አምላክና ዝነበርካ ዘለኻ ኩሉ ሕሊፍካ ድማ ንዘለዓለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላክና ንኽብረካ ነመስግነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሞ ሰዓት ዛምሸ እዚኣ ድማ ባርከልና نبذ جبا أزيخ نصبر እግዚአብሔር አምላክና ኃይል ዝሃብካና ቅዱስ መንፈስ ካል የካዝ መራሓና ክብር ምስጋና ንዓኻ ይኹን እትሕጅን ንጽልይ ጸሎት አምላክና ስኻት ሰምዖን እትቕበሎን ሰሚዕኻ ተቐቢልካ ድማ አምላክና እቶና ዝምልስ መዓ ዘቁርር ኩነታትና ሁሉ ድማ ዝልውጥ ግበረልና እትንመሃሮ ቃልካ ድማ አምላክና ብመንፈስ ዓብዩ ኣብ ጉባኤ ቅዱሳን ዘጸምብረና ናብ ሰማይ ዘጠምተና መገድኻ ዘትሕዘና ጉባኤ ግበረልና ጾምና ባርከልና ቀድሰልና ነቦታትና ሐዋርያት ከም ተቀበልካሎም ንዓና ድማ ተቀበለልና ቶም ዝሓት ብጸሎት ዘኩሩና ዝበሉና ኣብ ሕማም ዘለው ብስቃይ ዘለው ኣስማቶም ንፈልጦም ዘይንፈልጦም ንስኻ ንኹሎም ትፈልጦም ኢኻ መስለ ኩሎም ሕሙማት ንምነካ ፈውሰ ምሕረትካ ለኣኸሎም ሕዙናን ኣጻናንዓልና ጠምዮም ጸሚኦም ዘለው ንስኣልና بسجاب نفس التأثير تحلنا فحز ولا أكبلنا أبصباب شجرة مكراد نلو مصرف ترلهم زوجشو دحن ملسلنا يوفروا دما دحن يتولنا كلهم ولدنا نعيم زلنا أوداتهم أولدهم عبيتهم نعيشهم أملاخنا بارخلنا ناي كلهم دكنا صب قرئنا تطعم دما أسمعنا بسلامة جميركا بسلامة فاطمنا بنادينا قدس رنجل مريم أمالادنات بناي ملاختي ترادعنات بناي نبياتن حوارياتن صادقانن سماعيتاتن صلوت ايتفلنا كم تنهاريات زمهر كايوم اب سمايات تنبر ابونا نبلنا نتوعكلنا سمك يتقدس منقصات امسا فقد كام تاب سماي كم دمام دريخون نعلت مقبنا لو محبنا احنا نتبدلنا بدلهم كم زحرقنا لهم بدلنا نأوسنا ندقلنا حب كفاد احنا ننبر فتنا يتأتونا منقسن حيلن كبرن نزل علمنا تكاي معمين اوزت يا مريم بناي قدس جبريل ملاك سلام تاع سلام لك له بحلنا غد دنقليخي بسقاخون دنقليخي ادي جابير توات قويتا سراوي سلام لك له نسخي كاب انس برختيخي فركر سخون برخيو وملت تصقا يا بير مساقيو اوفستي دسي بلكي حتياتنا خسريلنا نفتو ودخ يسوس كريستوس منتانا محرت لمن المؤمنين يفتح ويسري زينو أملاك المدن يسوع كريستوس كاني كأنا سريحة يدم ساسيا بسا وكساتي برهان أنتم أبويا كانت وأبويا دي كانت رون سايرو سانات ببسمكم كونوا فتحانوا ونتحني طبعا حتى توصيله متقالي بس ما العصر تغلطه جيو مهارنكسوس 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 كمون بأنت أجزتنا مريم مهارنكسوس بالعصر تغلطه بأنت أجزتنا مريم مهارنكسوس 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 إذا سعديها من بارسقا قويتانا يسوع كريستوس مقابرن مفصمتا ساعات معلتن إياه كم وندك أسام سال مسر زخونه كم وداتا جزي عد مسبت غتصر ناي مسقانا صلوت سناي نقرن قبرلنا قرب حالي جي أبي ربون قويتنا ملقنا مدحنا يسوع كريستوس نمسكنون لنا سويرنا ردينا نيو حلونا نقربنا تقبلنا تمعقبنا نتعنا سعادة سعد جاونا بتحنا أيو الجنب زعدس على الزيان بكل زمن يوتنا مفصم سلام حلونا كل نزح جابير منخنا نلبنا لنا وقيتنا جابير كل تحزبون قيتنا منخنا مدحنا يسوع كريستوس لعلو كل قبرن
من تقول جبرن أو تقول جبرن نمسكنك كلنا سلا سور كانان زرد أخنان زحل خنان نبخاون سلا زقرب كانان تقبل كانان سلا زعوب كانان زتنا خنان سعد يعون سلا زبط خنان نمسكنك كلنا وما بقرسب سلا زن لمنك كلنا كم محرت كون دللنا إذا قد السؤال زي عن كل زمن وطنان نأخاب مفراب فتسم سلام كم فتسمع بنا كل قناعتين كل مكران حبون قورين دخني كل قبل شيطانين مخوف السوات من العل صلان أقويتا كوارح كاب كله حزب خونا رحق كاب زريا بزز زلنا يبطعونا رحق زتعمن زحيشن عززلنا تمنين عن كربتين كل حالي سلام كرق السلطان ذهب كنا نسخا خمو كاب كله خفا عدحنا بالحنا نبرنا فتنا يتأتونا حدا ودخا قويتنا أملخنا مدحنا يسكر سوس من تفقر سبيل بزقور محرتن قرتان بشغا معرم حوم زغن منفس كل سن بسقانان صنعتم بوزول لك عالم من كل سحان نزل عالم عالم آمين يعني الصحة مزمور 51 وأملاك مسالك محرني كم تعوير رهاخ أبس خيد مسس كواسات أبك حسبني كو حتياتوين أتريني أنا أبس هاي فلت ألقمو حتياتي كل جزب كلمة إيو زربا صادق فرغان صون كاتر كبسي أنا نأخذ راي بدلكو أبكر ميخا أكاي قوركو نوبا أبسات ولدكو نيكا أبا حتيات تنستني نونا حق أوش يغات تلوليو أحبون قوم مهرني من تغسرس في سمع الزات ريني خبرركو صعودو سابني تنزغد كتقاي ناصن تحقو ساس بحتان حقو سنة اسمعني كتقا حب حتياتي كولو نبزل أبساي وندمسسو وعملا خصوري لب فتر اللي صنوع منفسك أوش تحدث أبقت كايد دربيني قدس منفسك وناي تقدفني حقوس مدحان كامل سلي بفقادنيا منفسون دقفني مقد خان مفرس خمرم إيه حتى أنا بخاخم اللسويهم وأملاخ مدحاني كابدا دم أنقفني لساني نسلك حال الكتب للو إياه قويتاي أفاي مسقانا خنقرس غنا فريك فات مسوات بهب لك كانيو تزيكون اسم أقرب كل كانري المسوات مرارايت وقوني خمو مسوات أملاخ صبر منفسيو وأملاخ نصبرون كنت لبايت نقوني خا نتسيم سقا خاصة ناي قبر الله مكاتيات إرسالم ندع شب مسوات صدقي زحر مسواتي بملو مسوات بحكم لك أيو شو عم مسوي خا أرحوخ أقرب الكايوم هالليلويا صلت زيادك أسن كرسون قسين أملاخين مسقانا أقرب له حاتياتيك حد قال لك ألمنو آمين. أبونا بملاك السلام مزمور داويت مبل 230 كتصلي لنا. أدينا أدي إلسابيت مزمور داويت مبل 231 بوش تلبخن كأسيلكن كتصلياء. أبونا بمرقيتا مزمور داويت مبل 232 أنا مزمور داويت مبل 233 كتصلي. حونا دكتور صقاب مزمور داويت مبل 234. ماما بري مزمور داويت مبل 237. ماما مولو مزمور داويت مبل 238. مامر تمنيت مس يعقوب تهلخي دمص جبر اللي مزمور داويت مبل 238 مامر تمنيت كتصلي لنا. الشيء أبونا أبي ملأك السلام مزمور داويت مبل 241. أبونا أبي مرقيتا مزمور داويت مبل 240 كلتن. حونا دكتور صقاب مزمور داويت مبل 246. ماما بري مزمور داويت مبل 247. ماما مولو مزمور داويت مبل 248. مامر تمنيت سميع كن تغونكي مزمور داويت مبل 238 هيبك اللهو أو إلى دخل نبغى هو الشيخ ما يوعدكم كلهم. مزمور 240 شمنتهن هللويا እግዚአብሔር ካብ ሰማያት ኣመስግንዎ ካብ ኣርያም ኣመስግንዎ ኩልኩም መላእክቱ ኣመስግንዎ ብዘለኩም ሰራዊቱ ኣመስግንዎ ኣትን ፀሓይን መርሕን ኣመስግንዎ ኣቱም ብሩሃት ከዋክብቲ ኣመስግንዎ ኣቱም ሰማየ ሰማያት ኣብ ልዕሊ ሰማያት ዘለኩም ማያትን ኣመስግንዎ ንሱ ኣዝዩ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለዓለም ዓለም ኣቆሞም
ዝሓልፍ ሕጊ ከዓ ሃቦም እግዚኣብሔር ካብ ምድሪ ኣመስግንዎ ኣቶም ገበላት ባሕርን ምሕሙቕን ኩልኹም ኣቶም ሓውን በረድን ኣሳሒታን ግመን ቃሉ እትህበቡላ ኣቶም ኣኽራንን ኮራቢትን ኩልኹም ፍረይቲ ኣእዋምን ፅሕድታትን ኩልኹም ኣራዊትን ኩላኻትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላኻትኩም ኣህዛብን መሳፍንትን ኩላኻትኩም ፍረቲ ምድርን ኣጓብዝን ጎራዝትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማያት ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ኣሜን ሃሌሉያ አሜን ሃሌሉያ ድምፂ ተዓፅያትኩም ኣላ ምስለን ንቦና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርህ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ በመንፈስ ከኣና ቤተ መቅደስ መጽአ ወለዱ ነቲ ኢየሱስ ሕፃን ከም ስርዓት ክገብሩሉ ምስኣተው ስምዖን ድማ ዓብይ ደኻፎ ንኣምላኹን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዘረበኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ብሴራ ኣቦኻን ለምን ሴራ ኣቦኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን ማማ ብረይ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እሺ እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብስ ሓጢኣተይ እርዕድን ቅጥቅጥን ኣለኹ ግንከ ነፍሰየ ገና ኣብ መሬት ክትነብሪ ካብ ሃለኽስ ተነስሒ ምክንያቱ መከራ ኣብ መቃብር ይውድሶ የለን ኣይውድስን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም ዘመስግኖ የልቦን እሞ ኣብ ድቃስ ትህኪት ከተንስእኺ ናብ መድሓኒ ብንስሓ ወኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወወልድ ወመንፈስ ቅዱስ ኣሜን ኣሜን ሓውና ዶክተር መዋዕል ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘላለም ዝነብር እንተዝኸውን ነፍሰይ ንፁር ዝኾነ ምክንያት መሃለወክ ነይሩ ግን እቲ ፅዩፍ ዝኾነ ተግባራት እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቅላዕ ኣብ ዓራት ሓጢኣት ተሰጢሕኺ ኣብ ተሸለንተኛን ከዳዕን ስጋ ከለኹ እንታይ እቲ ትብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እምብርካኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይ እቲ ተቐባሊ ቀረፅ ኣብነት ብምውሳድ ኣፍ ልበይ እናወዓኹ ኣምላኸይ ነገበነኛ እሞ ይቕረበለይ ብላ ኣለኹ ይዘን ወዘልፈኒ ወለዓለም ዓለም ኣሜን ኣሜን ኣዴና ኤልሳቤጥ ኦነፅቲ ድንግል ኣራይ ኦነፅቲ ድንግል እስማዕ ደለኹ እወ ኦነፅቲ ድንግል ናብ ባርያኺ እቲ ቅልጡፍ ፅላል ርድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ እታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቅቃሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምን ኣላይት ዓደን ኢኺ ዓደ ምንጪ ህይወት
ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ኣሜን ይቐኒለ ኣሜን መምህር ትምኒት ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ስምካ እውን ዘለኣለም ዝመልኦ ኦ ጎይታ ከምቲ ኣባኻ ተወኪልናዮ ዘሎ ምሕረትካ ከምኡ ትኹን ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኦ ኣምላኽናን መድሓኒናን ተስፋ ኩላ ወሰና ይስምዓን ጎይታ ንስኻ ኢኻ ካብዚ ዓለት ኦ ጎይታ ብሩኽ ኢኻ እሞ ፍርድኻ መሃረን ኦ ጎይታ ብሩኽ ኢኻ እሞ ሓቅነትካ ርዳእ ጎይታ ካብ ብርሃን ምሕረትካን ዘለኣለም ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ ስለዝኾን ኣይትንፀገኒ ይ ንዓኻ በድ መሓረኒ ንነብሰይ ኣድሕን ፅልም ጎይታይ ኣባኻ ተወኪለን ኣድሕነን ባልካ ክገብር ኣምሃረን ንስኻ ኣምላኸይ ፈጣሪ ሂወት ኢኻ ብርሃንካ ድማ ምሕረትካ ናብቶም ትኹሉ ክብርካ ከዓ ናብ ዓሰብ ጠጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻ ኣቦን ወድን መንፈስ ቅዱስን ኢኻ ምስጋና ውዳሴን ግርማን እዩ ሳዕን ዘለኣለም ስምካ ምዝማሰን ምሕረትካ ብፀፅብ ሓቅነት ትዘቱ ኣሜን ማማረ ዘነት ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታን ተሰንስአ ብምስጋና ናብ ሰማያት ዝዓረገ ኣብ የማናቱ ዝተቐመጠ ኣብ ሕያዋንን ሞታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሐረና ምስጋና ንቦን ወድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ኃጢአትና ሃደገልና ኦ ጎይታ በደልና ይጸብጽበልና ኦ ጎይታ ኣበሳና ይቅረበለና ኦ ጎይታ ንሕማማት ስኻብ ፀሓዮም ሞመንት ትቅዱስም ካድካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትናን ኣሕዋትና ናሓትና ከዓ ነፍሶም ዓርፍ ኦ ካብ ሓጢአት ንዝኾንካ ጎይታ መሐረና ኦ ካብ ሓጢአት ንዝኾንካ ጎይታ ርድአና ልማና ናኻ ተቐበለልና ክብርን ምስጋናን ፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ኦ ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣወሳና እንደገና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ እናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ክረከርስኹም ብሩኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ክሰርየልና ናብ ፍርቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኣሜን ማማ ህይወት ምስጋና ንቅድስት ድንግል ማርያም ከመይስኩም ቴንኪዩ ምስጋና ንቅድስት ድንግል ማርያም ወቅድስት ምልእቲ ፀጋ ኩሉ ግዜ ድንግል ዝኾንክ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድግልና ናብ ፍቁር ወድኺ ጸሎትና ኣዕርግልና ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነብስና ሓዲጉ ክምሕረና ናብ ጎይታ ለምንልና ወቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአትና ዝጽግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽ ዝወለድክልና ኩርዓት ዘርእና
ሰላምታ ነቕርበልኪ ኦ ድንግል ጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣት ምእንቲ ክሓድገልና ተዘከርና ኣሜን አሜን። አዴና ኤልሳቤጥ መተው ጸሎት ሃይማኖት መተው ጸሎት ሃይማኖት ኦኬ ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መፅኡ ከዓ ነፍሰና ስለ ዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሓዋርያት ሞገሶም ንሰማዕታት ኣኽሊሎም ንጻድቃን እልልተኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ሰሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን አሜን። ማማ ሙሉ ናይ ሃይማኖት ጸሎት ኩሉ ዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦ እንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሞታን ተፈልዩ ተንስአ ብክብሪ ናብ ሰማይ ዓረገ ኣብ የማነ ኣቦኡ ተቐመጠ ከም ብሓድሽ ንህያዋንን ንሞታንን ክፈርድ ብክብሪ ክመጽእ እዩ መንግስቲ እውን መወዳእታ የብሉን ጎይታን ማሕወይን ብዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዘረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ዘለዓለም ዝመጽእ ህይወት ተስፋ ንገበር ኣሜን ሃሌሉያ ስለ ቃላት ክብሪ ምስገን አሜን። ኦ ጎይታ ጸሎትና ሰሚዕኻ ሓጢአትና ሓደገልና ክሪያ ላይሶን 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 ክሪያላይሶን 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 አሁና ዶክተር ጽጋብ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ እትምላኽ እግዚአብሔር ኣቦ
መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ ኣምላኽ ኣባና ሕደር ንበደልና ቅረታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ካብ ምሕረትካ ድኣ እምበር ከም ተግባርና ይኹን አምላክነ ወአኮበከ ማዕበሳነ ምሕረትከ አምላክነ وأكون عبسانة بكم ወጎይታ ብቃት ጎረና ምስጋና ከምዲልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግበና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሰና እንደገልና ካብ ክፋ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘላለም ነካ ኢማ ኣሜን يا مريم بنا قدس جبريل ملا سلامتا سلام لك له حلنا خدن قليخي بسقافون دنقليخي أدى جابير تبعوت قويتا سراوي سلام لك له سخي كابان السبرغتي قي فركر سخوم برغيو وملتا سقا جابير مساخيو وفسيت دس بالكي أتيات ناصر يلنا نفتو ودخ إيسوس كرسوس منتانا محرات لمن لنا آمين يعني سحات صلوت وقويتا بزا معات دياب كن مخاب تكباركم بقال حسابكم كل واسطنا زحطنا يو تسخار روحنا برسبن سلازغونكا انت تقدسم كالكا تعرقنا فدقلنا واملاك سلام كن حاضر سلامي تيتابنا ابزانا يدك اسك زينا خاب كل چنكتنا صاغبرنا كاب كل خفاتن كاب كل فتنا صلان كلونا خانا سلام العقل اخلنا صقام بررا انت مفكر سب زغنا حد ودخا وتنا املاكنا مدحنا يسوع كريستوس تبون مسؤن كبرن وداسين غرمان دلكا معرفة مزخون وهوت منفس قدسن مسكانا يقبعك حجن زل عالم عالمين آمين احنا بسوكف سعاد صلى صلوات وقويتا محرنا حرت كونا بزحلنا وام نفسوكف ساعتين جزيان اب سماينا مدرين خبرة سقر الكا كرسوس من عملقنا عن نوع تقسم بزخمراتين سنات ملأخار روحن نتمعنا زغدما يوم حتى تنياتات تمحر نحط من الساعات مالي سبي وقت كنبر مرمتو زي تدلي من تصبيهم دلت سفا سمايات كرهبو وكلهم نبدأ احنا تتقدم وقويتا بزا ساعات زيان أب كل ساعات لما أنا تقبل وتناك عن علنا تزازات كان قبر مرحنا منفسنا قدس سقانا حساباتنا ننسي تمنيتنا ونسمر حمامنا فوس حتياتنا حدا قلنا كاب كل غفا عزاني سكات برد عنا قلونا أمكن نقعب بودسان ملاك حلونا ناوهدت ابنت كان مرحمنتي نابتو زي مرمرن زي وسانم سلطات كان بس أحد لنا نسخان زال عالم بروخيخا أمين وقويتا بقعات قورنا بمسكانا كم زلنا غنسلي بسمايات نبر أبونا سمكا يقدس منقصات تمسا فاركان تاب سماي كم دمام دريخون نعلت مقبنا لمحبنا نانز بدلنا بدلهم كم زحدقنا لهم بدلنا نعوصنا دقلنا كم فارحنا نمبر فتنا يتأتونا منقصن حيلن كبرن نزل عالمنا تكايما أمين عوزت يا مريم بناي قدس جبريل ملا السلامتا سلام لك الله حلنا خدن قليخي شكاخون دنقليخي دي جابير تواد قويتا سراوي سلام لك الله نسخيك عن السبرغتيخي فركر سخوم برخيو وملتا تسقا يا بير مساخيو وفستي داسي بالكي عتيات ناخسر يلنا نفتو ودخي يسوس كريستوس ننتانا محرات لمن لنا امين كبرن مسقانا نعملاخ يكون يا بير سمعنا يا بير قبل له بجد ما بعلي محرنا برخم الشد آمين ስለዝነበረና ናይ ጸሎት ጊዜ ንኣምላኽና ምስጋና ይኹኖ ካብዚ ብምቕጻል ከምቲ ኩሉ ግዜ ሰሉስ ናይ ምሸት ሰዓት 6 ክሳብ ሰዓት 8 እነንብቦ ሃይማኖት ኣቦ ናይ ቅዱሳን ኣቦታት ንሎሙ ድማ ሃይማኖት ኣቦ ናይ ቅዱስ ኤጲፋኒዮስ
ኤጲስቆጶስ ናይ ሃገረ ቆጵሮስ ምዕራፍ 58 ክፍሊ 13 ካብ ቁፅሪ 42 ጀሚርና ከነንብብ ኢና ኣብ ቁፅሪ 43 ዘለዋ ንባባትና ማማ ብረይ መልእክቲ ጳውሎስ ናብ ሰብ ሮሜ ምዕራፍ 6 ቁፅሪ 10 ማማ ምሉእ ፊልጵስዩስ 2:8 መምህር ትምኒት ቀዳመይቲ መልእክቲ ጴጥሮስ ምዕራፍ 3 ቁፅሪ 18 እታ 42 ናይታ 41 መቐፀሊ ስለ ዝኾነት ካብ 41 ክጅምር እየ መፅሓፍቲ ከም ዝሕስዋ ኣይትሕሰቡ ቅድሚኡ ንኣልኣዛር ኣተንስኦ ኣብ ናይን ድማ ንወድታ መበለት ኣተንስኦ ኤልያስ ሓደ ምዉት ኣተንስአ ኤልሳዕ ከዓ ክልተ ምዉታት ነቲ ሓደ ብሂወቱ ከሎ ነቲ ሓደ ከዓ ስጉኡ ምስ ተቐብረ ኣተንስኦ እንተኾነ እዚኣቶም ምስ ተንስኡ ብዙሕ እዋን ብሂወት ፀንሑ ብድሕሪ እዚ ከዓ ዳግም ሞቱ ሕጂ ድማ ትንሳኤ ዘጉባኤ ይፅበዩ ኣለዉ ሕጂ ድማ ትንሳኤ ዘጉባኤ ይፅበዩ ኣለዉ እዛ ትንሳኤ ዘጉባኤ ናሓዛ ሕጂ ድማ ትንሳኤ ዘጉባኤ ይፅበዩ ኣለዉ ምእንቲ እዚ ክርስቶስ ነቲ ዝሞተን ዝተንስአን በኹሪ ኮነ ከምቲ ጽሑፍ ዝብሎ ካብ ሕጂ ሞት ኣብኡ ስልጣን የብሉን ምእንታና ሓንሳእ መከራ ተቐቢሉ ሞተ መከራና ተዓገሰ ሞት ጣዓመ ሞት እውን ሓንሳእ ኣብ መስቀል ነበረ ሮሜ 6:10 እሺ ዲያቆን ሮሜ 6:10 ማለት ሞቱ ሓንሳእ ንኩሉ ግዜ ካብ ሓጢአት እዩ ዝሞተ ህይወቱ ግና ንኣምላኽ እዩ ዝነብር قد هيوت يسمعنا اوكي ملخت بارس ناف سفليبي معراف كلته قصر شمانته رأسو خسع موتات حاته خسع موت أب مسكالوكا دعات عززة سلعالة تخر مسكانه ممر تمنيت رأيت سمعك خانت الحزي أكالا ينقص لها كاني قدامي ملكت بيتروس 13 شمنته إيش قدامي بيتروس معرف 13 شمن توس دما ناب أملاك مأنتي كأورغان نايلو بسو اتتصادق سلتهم عمسي حاسا سلحاتيات موت سقا موته منفسكنا هياوكو الشيء كتيلا دلا نبابنا أب قصري 45 بزوح جزيات الدقاقم أدينا إلسابيت أبيت وانجيل يوحنس معراف حادة كاب قصر حادة خساب حمشته وانجيل يوحنس أب حدش كيدان يدلو حدش كيدان نايمة جمرتا ماتيوس يدو مش جمرة ماركوس لوكاس يوحنس تبلو وانجيل الله تقدمت معراف كاب قصر حادة كساب حمشته وانجيل يوحنس معراف حادة كاب حادة خساب حمشته نبات 4 أنسمو وانجيل يوحنس كندي ألكني معراف حادة كاب حادة خساب حمشته معرف حالي كاب حادة خساب حمشته أهابي እግዚአብሔር ቃል ብፍቃዱ ንሙማት ሰብ ኮነ ከመይ ቃል ንሞት ምእንቲ ከጥፍእ ስጋ ሰብ ተዋሃደ አሜን بملكوته مكرا اي تقبلن بسبنوت جنا مكرا تقبل بملكوته مكرا زي بلوخ نسو جنا بتزلو بسو سجا نتمكرا ناتو جبرو بملكوته مكرا زي بلوخ نسو جنا بتزلو بسو سجا نتمكرا ناتو جبرو وانجيل يوحنس اي وداكن نسو هيوت كنسو بسقاو نموت ناتو جبره نسو هيوت كنسو بسقاو نموت ناتو جبره كدحنا نادا سب كونمبر هيوت نحوارو اي موتن ايو امين الرأي وانجيل يوحنس هذا حدا سقا حمشته قال بقدمي نبري اتقال دم أب أملاخ نبري
اتي قالون أملاخ نبره نسو بقدميو أب أملاخ نبره بقدمي أب أملاخ نبره بقو خلو تفتري كابتي تفتري زبل دما بزيكا بقو حانت اكواس تفتري يلبون هوت أبو نبرت اتا هوت كا برهان سب نبرت برهانون أب سلمات يبره سلمات كا أي سعرون يو صديق حكي هو أو قدر 46 زلا نبابنا مع مارزنت زداقم 27 تليس كنستنتن مأنتي أتليس قصر نحس نايزن سوم عدلنا إذا أخستنتن عيلنا حانت تقص نحس حانت قطري ما تصحاف كم زبله أبسب زئمن رقوم يخون إلو إيم مو دحنتنا بتراسب أيكونن أمنتنا وين بسب أيكونن كبرنا أملاخ زداقم 27 እቲ ተወቕረን ዝፈሰሰን እግዚኣብሔር ዝፈንፎኖ ብእዳው ብልሓተኛታት እተገብረ ምስሊ ዝገበረ ዓብኡ ከዓ ዘንብሮ ርጉም ይኹን ኩሉ ህዝቢ ከዓ ኣሜን ኢሉ ይምለስ ኣሜን ቀፂሉ ዘሎ ጥቕስና ኣብ ቁጥሪ 52 ማማ ህይወት ቀዳሜት ጴጥሮስ ምዕራፍ 3 ቁጥሪ 18 መምህርት ምኒት ከተንብባት ፀኒሓያ ሓውና ዶክተር ጽጋብ ቀዳሜት መልእክቲ ጴጥሮስ ምዕራፍ 4 ቁጥሪ 1 እዚኦም ብዙሕ ግዜ ትደጋገምያ ወላ ዛ ቀዳሜት ጴጥሮስ 3:18 እሺ ንባብ ቁጥሪ 47 ክሳብ 52 ነስተውዕል ንሱ እግዚአብሔር ቃል ምዃኑ ብኩሉ ሰብ ተጋሂዱ እናሃለወ ብዛዕባቶም ክርስቶስ በይኑ ሰብዩ ዝብሉ ደኣ እንታይ ንበል ንሕና ግና ብዘይ ጥርጥር እግዚአብሔር ቃል ብርግጽ ስጋ ሰብ ከም ዝተዋህደ ምትሃት ከም ዘይኮነ ኢና ንኣምን ሰብ በይኑ ኮይኑ ዳሓር መለኮት ዝሓደሮ ኣይኮነን ተስፋናን ምድሓናን ድማ ካብ ሰብ ኣይኮነን ሰብ በይኑ ኮይኑ ዳሓር መለኮት ዝሓደሮ ኣይኮነን ብዘይ እግዚአብሔር ቃል ካብ ኣዳም ክሳብ ሎሚ ካብ ዝተፈጥረ ኩሉ ሓደ እኳ ከድሕነና ኣይከኣለን ብዘይ እግዚአብሔር ቃል ካብ ኣዳም ክሳብ ሎሚ ካብ ዝተፈጥረ ኩሉ ሓደ እኳ ከድሕነና ኣይከኣለን ተስፋና ኣብ ሰብ ከይከውን ድማ ባዕሉ ኣምላኽ ሓቂ ሰብ ኮነ ከምቲ ጽሑፍ እቲ ካብ ሰብ ዝሽየም ሊቀ ካህናት ምእንቲ ሰብዩ ዝሽየም ዝብሎ ምእንቲዚ ጎይታ ናብ ዝመፀ ስጋን ነፍስን ከዓ ተዋሃደ እግዚአብሔር ቃል ብሰብነቱ በጃና ክመውት ብመለኮቱ ድማ ድሕነት ምእንቲ ክህበና ሰብ ኮነ እግዚአብሔር ቃል እታ ቃል ኣሰውዕሉላ እግዚአብሔር ቃል ብሰብነቱ በጃና ክመውት ብመለኮቱ ድማ ድሕነት ምእንቲ ክህበና ሰብ ኮነ ብሰብነቱ ብመለኮቱ እሺ ብመከርኡ ንመከራና ደምሰሶ ብሞቱ ድማ ንሞት ቀተሎ ንመለኮት ግና መከራ ኣይበጽሖን ከመይ ንመለኮት ከቶ መከራ የብሉን ንመለኮት ብህላዌኡ መከራ ዘይብሉ ክነሱ ግና ቅዱስ ቃል በቲ ዝለበሶ ስጋ መከራ ክቅበል ፈተወ እሺ መከራ ኣይቅበልኒ መለኮት ናይዚ ምሳሌኡ ድማ ከምቲ ደም ዝተኣልከ ክዳን ዝተኸድነ ሰብ እሞ እቲ ርስሓት ደም ነቲ ዝተኸድኖ ሰብ ዘየርስሖ ርስሓት ከይበፅሖ ከሎ ድማ ርስሓት ደም ከም ዝበፅሖ ዝቁፀር ከምኡ ድማ ክርስቶስ ካብ ሰማያት ምስ መፀ ብመለኮቱ ሕማም ዘይብሉ ክነሱ ብስጋ መከራ ተቐበለ ቅዱስ ሐዋርያ ጴጥሮስ ክርስቶስ ምእንታና ብስጋ መከራ ተቐቢሉ እሞ
ንስኻትኩም ድማ በትናቱ ኣምሳል መከራ ተቐበሉ ከም ዝበሎ እዩ ክርስቶስ ምእንታና ብስጋ መከራ ተቐቢሉ እዩ እሞ ብስጋ እሺ ቀዳሜት ጴጥሮስ 3:18 እሺ ሶሪ ኣይክስተኺ ገበርኳት ፀኒሐ ቀዳማይ ጴጥሮስ ምዕራፍ 3:18 ክርስቶስ ድማ ናብ ኣምላኽ ምእንቲ ከቅርበና ኢሉ ንሱ እቲ ጻድቕ ስለቶም ዓመፂ ሓንሳእ ስለ ሓጢአት ሞተ ብስጋ ሞተ ብመንፈስ ግን ህያው ኮነ ኣሜን ኣሜን ቀዳማይ ጴጥሮስ ምዕራፍ 4 ፍቅዲ 1 2 ብሓንሳብ እየን ዘላ እዋ እሺ ደጊም ክርስቶስ ምእንታና ሓሳረ መከራ ካብ ፀገበስ ብስግኡ መከራ ዝፀግብ ንሱ ንሓጢአት ሓዲግዎ እዩ እሞ እቲ ብስጋ ዝተረፈ ዘመን ንፍቃድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ ንስኻትኩም እውን ነዚ ሓሳብ እዚ ከም ኣፅዋር ጌርኩም ሓዝዎ ኣሜን ኣሜን ቀፂላ ደላ ንባብና ኣብ ቁጥሪ 55 እያ ማማ ብረይ መልእክቲ ጳውሎስ ናብ ሰብ ፊልጵስዩስ ምዕራፍ 2 ካብ 6 ክሳብ 11 ፊልጵስዩስ 2 6-11 ንባብ ቁጥሪ 53 ክሳብ 55 ከምቲ ኣብ ክዳን ዝተኻዕወደ ነቲ ለባሲኡ ዝቁፀር ከምኡ መከራ ስጋ ንመለኮት ይቁፀር መለኮት ብዝኾነ ነገር ዘይሓምም እዩ ተስፋ ኩሉ ዓለም ኣብ ሰብ ከይከውን ግዳ ብሰብነቱ መከራ ተቐበለ ድሕነት ኩሉ ዓለም ድማ በቲ ዘይሓምም መለኮት ኮነ ተስፋ ኩሉ ዓለም ኣብ ሰብ ምእንቲ ከይከውን ብሰብነቱ መከራ ተቐበለ ድሕነት ኩሉ ዓለም ድማ በቲ ዘይሓምም መለኮት ኮነ እሺ ኣብ ሰብ ከይከውን ተስፋና እሺ መለኮት ዘይደክም ዘይሓምም እዩ ነቲ ጎይታ ክብሪ እንተ ዝፈልጥዎስ ኣይምሰቐልዎን ዝተባሃለ ጽሑፍ ምእንቲ ክፍጸም መከራ ከምናቱ ተቆጽረሉ ጎይታና ተሰቕለ ንሕና ድማ ነቲ ምእንታና ዝተሰቕለን ዝሞተን ዝተቐብረን ኣብ መበል ሳልሳይ መዓልቲ ዝተንስአ ናብ ሰማያት ዝዓረገ ንሰግድ ፊልጵስዩስ 2:6-11 ማማ ብሬ ፊልጵስዩስ 2:6-10 ንሱ መልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንፃዕ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰውን መሰለ ንብረቱ ከም ሰብ ኮይኑ ተረኽበ ርእሱ ክሳብ ሞት ኣትሓተ ክሳብ ሞት ከዓ ኣብ መስቀል እኳ ደኣ ተኣዘዘ ስለዚ ከዓ ኣብቲ ሰማያትን ኣብ ምድርን ኣብ ሰማያትን ኣብ ምድርን ኣብ ትሕቲ ምድሪ ዘሎ ኩሉ ብርኪ ብስም ኢየሱስ ምእንቲ ክንብርከኽ ልሳን ዘበለውን ንኽብሪ እግዚኣብሔር ኣቦ ኢሉ ኢየሱስ ክርስቶስ ጎይታ ምዃኑ ክኣምን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ ኣሜን ኣሜን ቀፂላ ደላ ጥቕስና መልእክቲ ጳውሎስ ናብ ሰብ ሮሜ ማማ ሙሉ መልእክቲ ጳውሎስ ናብ ሰብ ሮሜ ምዕራፍ 11 ቁፅሪ 32 ሮሜ 11:32 ኣየ ሃብቲ ዑምቀት እግዚኣብሔርን ፍልጠቱን ከቶ ዘይምርመር እዩ ሮሜ ክንደልካኒ ሮሜ 11:32 ኦኬ መልእክቲ ጳውሎስ ናብ ሰብ ሮሜ ምዕራፍ 11:32 ካብ 30 ክሳብ 32 ብሓደ እየን ዘለዋ
ኣምላኽ ንኹሎም ምእንቲ ኽምሕሮም ንኹሎም ኣብ ዘይምእዛዝ ኣፀዎም እሞ ከምቲ ንስኻትኩም ቀደም ንኣምላኽ ዘይተኣዘዝኩምዎ ሕጂ ግና ሳላ ዘይምእዛዝኩም እቲኣቶም እተመሃርኩም በቲኣቶም ተመሃርኩም ከምኡ እውን ንሳቶም በቲ ንስኻትኩም እተመሃርኩምዎ ድሕረት ምእንቲ ክመሃሩ ሕጂ ኣይተኣዘዙን ላዕላቱ ተረዳእት ሮሜ 11:32 ኣውፂኽያ 30 ክሳብ 32 እያ ዘላ ግን 11 እያ ምስ ሮሜ እዛ ደንብብክያ እወ እሺ ቀፂላ ደላ ንባብና መምህር ትምኒት መዝሙር ዳዊት መበል 12 ካብ ፍቕዲ 5 ማማረ ዘነት መልእክቲ ጳውሎስ ናብ ሰብ ሮሜ ምዕራፍ 4 ቁጥሪ 25 ንባብ 57-58 ንሕና ውሑድ ኢና እንፈልጥ እቲ ብዙሕ ግና ክንበፅሖ ኣይንኽእልን ኢና ከመይ ከምቲ ጽሑፍ ሰብ ካብ ዓብይ ባሕሪ ውሑድ ማይ ሰትዩ ከም ዝጠልል ንሕና እውን ከምኡ ካብ ፍልጠት እግዚኣብሔር ውሑድ ንዛረብ ስርዓቱን ትርጓሜ ሃብቲ ተስፋናን ከዓ ንምህር ብፍቓድ ኣብን ብፍቓድ ወልድን ብፍቓድ መንፈስ ቅዱስን በዚ ስርዓት እግዚኣብሔር መጽሓፍቲ ብጋሃድ ትንሳኤ ይሰብካ ኣለዋ ዳዊት ምዕራፍ 10 ስለ ምግፋዕ ጥቑዓትን ስለ ልቕሶ መሳኪንን ሕጂ ክትስእ ነቲ ዝናፍቑ እውን ምድሓም ከምፅእሉ እየ ይብል ዳዊት አሜን ሮሜ 4 ቁጥሪ 25 ንሱ ብሰራሕ ኃጢአትና በጃ ተዋህበ ስለ ጽድቅና እውን ተንስእ እሺ ኣብ ቁጥሪ 59 ዘለዋ ንባባትና ማማ ህይወት ኦሪት ዘዳግም ምዕራፍ 18 ቁጥሪ 18 ሓፍትና እልልታ መዝሙር ዳዊት መበል 118 ቁጥሪ 17 ሓውና ዶክተር ጽጋብ ትንቢት ኢሳይያስ ምዕራፍ 63 ቁጥሪ 9 ማማ ብረይ ሮሜ 10 ቁጥሪ 4 ንባብ ቁጥሪ 59 ቃል ብኣካሉ ምግላጹ እዚ ክርስቶስ እዩ ተባሂሉ ከም ዝተጻሕፈ ብናይ ሕጊ ፍጻሜ እምነትና ነጽንዕ ዘዳግም 18 حاجة هو سوري 18 كما خازبل نبي خاب مأخل أحواتهم كتنسؤهم إيه قالي كأف خنبريه ንሱ ድማ ዝኣዘዝክዎ ኩሉ ክገብሮም እዩ ክነግሮም እዩ ሶሪ ክስተገር ያለሁ ከማኻ ዝበለ ነቢ ካብ ማእከል ኣሕዋቶም ከተንስኦም እየ ቃለይ ከዓ ኣብ ኣፍ ክነብር እየ ንሱ ድማ ዝኣዘዝክዎ ኩሉ ክነግሮም እዩ ኣሜን ሳዲ ሓቀይ መዝሙር ዳዊት 118 ፍቅዲ 27 እግዚአብሔር ሲ ኣምላኽ እዩ ንሱ እውን ኣብርሃልና ነቲ መስዋእቲ በዓል ዓመት ክሳብ ኣቅርንቲ መሰዊኢ ብገመድ እሰሩ ትንቢት ኢሳያስ ምዕራፍ 63 ፍቅዲ 9 ኣብ ኩሉ ፀበቦም ፀበቦ መልኣኽ ገጹ ድማ ኣድሓኖም ብፍቅሩን በለውሃቱን ተበጀዎም ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን ሮሜ 10:4 ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እዩ እሞ ጽድቂ ኣምላኽ ሰኣን ምፍላጦምን
ጽድቂ ርእሶም ክተኽሉ ብምድላዮምሲ ንርእሶም ኣብ ትሕቲ ጽድቂ ኣምላኽ ኣይግዝኡን። ኣሜን ኣሜን። ካብዚ ብምቕጻል ቁርብ ግዜ ስለ ዘለና ምዕራፍ 59 ክንቅጽል ኢና። ኣብ ምዕራፍ 59 ቁፅሪ 1 ዘለዋና ንባባትና ማማሙሉ ኣዴና ኤልሳቤጥ አቤት ኦሪት ዘፍጥረት ናይ መጀመርታ ናይ መጽሓፍ ቅዱስ ተቐዳሚት ገጽ ዘፍጥረት እያ። ዘፍጥረት እዋ መጀመርታ ናይ መጽሓፍ ቅዱስ ኣብ ኦሪት ሕጂ ኣብ ኣፍታ ዘፍጥረት ከድክን ምዕራፍ 4 እታ ራብዒቲ ምዕራፍ ኦሪት ዘፍጥረት መጀመርታ መጽሓፍ ቅዱስ ዘፍጥረት ምዕራፍ 4 ምዕራፍ 4 ካብ ቁፅሪ 4 ክሳብ 10 ካብ 4 ክሳብ 10 ካብ 4 እስካብ 10 እወ ማማሙሉ ኦሪት ዘፍጥረት ምዕራፍ 5 ካብ 21 ክሳብ 24 መምህር ትምኒት መልእክቲ ጳውሎስ ናብ ሰብ ዕብራውያን ምዕራፍ 11 ካብ 4 ክሳብ 6 ንባብ ቁፅሪ 1 ምዕራፍ 59 ኢና ደለና ዘፍጥረት ድሕሪ ገለስ እዋን ድማ ቃል ካብ ፍጥረት እኔን ከተንብባ ይኽን ኦኬ ይኮነትን እሺ ንባብ ቁጥሪ 1 ትንሳኤ ዘይዘከረ መጽሓፍ ኣበይ ቦታ ይርከብ? ቅድም ንደም ኣቤል ጻድቕ ብድሕሪኡ ሞቱ ዘከረ ደጊሙ ከዓ ሄኖክ ንእግዚአብሔር ከም ዘስመሮን እግዚአብሔር ከዓ ከም ዝወሰዶን ከም ዘይተረኽበን ሞት ከም ዘይረአየን መጽሓፍ ተዛረበ። ዘፍጥረት 4 ካብ 4 ክሳብ 10 ኣዴና ኤልሳቤጥ ካብ 4 ኣቤል ከዓ ካብ በኹራት ኣባጊዑ ነቲ ሰስቡሑ ወፈየ እግዚአብሔር ድማ ናብ ኣቤልን ናብ መስዋዕቱን ባህ ኢልዎ ረአየ ናብ ቃልን ናብ መስዋዕቱን ግና ባህ ኢልዎ ኣይረአየን ቃኤል ከዓ ኣዝዩ ኮረየ ገፁ ድማ ተፀወገ ስጋዕ ክንደይ ካልካኒ ካብ 4 ክሳብ 10 ኣራይ ገፁ ድማ ተፀወገ እግዚአብሔር ከዓ ንቃኤል ስለምንታይ ኮሪኻ ስለምንታይ ከተፅወግ ፅቡቅ ጌርካ እንተትኸውንሲ ገፅካ ምበርሄ ነይሩ ፅቡቅ ስለ ዘይገበርካ ግና ሓጢኣት ኣብ ኣፍ ደገ ኮይና ትቃፀወካ እንታይ እዩ ዝዳ እዎ ትቃፀወካ ኣላ ንሳ ንኽትስዕረካ ትደሊ ኣላ ንስኻ ግና ከም እትስዕራ ገበር በሎ ቃኤል ድማ ንኣቤኤል ሓዉ ንመሮር ንኺድ በሎ ኣብ መሮር ከለዎ ከዓ ቃኤል ንሓዉ ኣቤል ወቂዑ ቀተሎ ኦፋይ እግዚአብሔር ከዓ ንቃኤል ሓውካ ኣቤል ኣበይ ኣሎ ኢሉ ሓተቶም ቃኤል ድማ ኣይፈለጠን ኣነ ዶ ሓላው ሓወይ እየ ኢሉ መለሰሉ እግዚአብሔር ከዓ እንታይ ጌርካ ኢኻ ድምፂ ደም ሓውኻ ካብ ምድሪ ናባይ ይጠራዕ ኣሎ ኢልዎ ሕጂ ድማ ርጉም ኩን ኣብዛ ገደም ሓውካ ካብ ኢድካ ክትቅበል ኣፍ ዝኸፈተት ምድሪ ከዓ ኮብላሊ ኩን ኢልዎ እሳድያ ቃል ህይወት ንስማዓልና ዘፍጥረት ምዕራፍ 5 ካብ 21 ክሳብ 24 ሄኖክ ድማ 65 ዓመት ገበረ ንማቱሳላ ከዓ ወለደ ሄኖክ ንማቱሳላ ምስ ወለደ ከዓ ድሕሪኡ 300 ዓመት ምስ ኣምላኽ ተመላለሰ ኣወዳትና ዋለድን ከዓ ወለደ ኩሉ ዕድመ ሄኖክ ድማ 365 ዓመት ኮነ ሄኖክ ከዓ ምስ ኣምላኽ ተመላለሰ
ኣምላኽ ወሲድዎ እዩ እሞ ኣይተረኣየን ስለዓላት ትኽብ ምስገና አሜን ኣሜን ቃል እዩ ዕብራውያን ምዕራፍ 11 ካብ ቁፅሪ 4 ክሳብ 6 ኣቤል ካብ መስዋእቲ ቃየል ዝበልፅ መስዋእቲ ንኣምላኽ ብእምነት ኣቕረበ ኣምላኽ ብናይ መብኡ መስክረሉ ጻድቕ ምዃኑ በኣ ተመስክረሉ እቱ ከዓ ገና በኣ ገይሩ ይዛረባሉ እስክርቢቶ ሄኖክ ኣላ ብላዕሊ ሞት ምን ኣብቲ ላዕሊ እስክርቢቶ ኣላ ሄኖክ ሞት ምእንቲ ከይርኢ ብእምነት ገዓዘ ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበር እሞ ኣምላኽ ስለ ዘግዓዞ ኣይተረኽበን ብዘይ እምነት ግና ንኣምላኽ ከስምርዎ ኣይከኣልን እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ዓስቢ ከም ዝህቦን ከኣምን እዩ ኣሜን ኮኔክሽን የብልክን መምህር ትምኒት ወላ አንተ ወይ ቆራረፂ ነይሩ ጀሃቶ ታል ሰምዕልና ኣለኻ ወፂ ክፀኒሕኪ ዕብራውያን ምዕራፍ 11 ካብ ቁፅሪ 4 ክሳብ 6 ኣቤል ካብ መስዋእቲ ቃየል ዝበልፅ መስዋእቲ ንኣምላኽ ብእምነት ኣቕረበ ኣምላኽ ብናይ መብኡ ክምስክረሉ ከሎ ጻድቕ ምዃኑ በኣ ተመስከረሉ ብምውቱ ከዓ ገና በኣ ገይሩ ይዛረብ ኣሎ ሄኖክ ሞት ምእንቲ ከይርኢ ብእምነት ገዓዘ ቅድሚ ምግዓዙ ንኣምላኽ ከም ዘስመረ ተመስኪሩሉ ነበር እሞ ኣምላኽ ስለ ዘግዓዞ ኣይተረኽበን ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ከኣምን ይግብኦ እዩ ኣሜን ኣብ ቁጥሪ 2 ዘለዋ ንባባትና ናይ መወዳእታየን ከዓ ኮና ኣዴና ኣይና ዓለም ኦሪት ዘፍጥረት ምዕራፍ 6 ካብ 13 ክሳብ 22 ዘፍጥረት ምዕራፍ 6 ካብ 13 ክሳብ 22 ማማረ ዘነት ኦሪት ዘፍጥረት ምዕራፍ 8 ካብ 18 ክሳብ 22 ማማ ህይወት ኦሪት ዘፍጥረት ምዕራፍ 18 ካብ 9 ክሳብ 11 ሓፍትና እልልታ ሮሜ 4 ካብ 1 ክሳብ 23 እሺ ንባብ ቁጥሪ 2 ናይ መወዳእታ ንባብናያ ኖህ ብትእዛዝ እግዚአብሔር መርከብ ሰርሐ ንስድራኡ ድማ ዳግም ልደት ገበረ አብርሃሙን አሪጎ አካላቱ ደኺሙ ከመውት ኮነ ግና ከእግዚአብሔር ካብቶም ክልተ አካሎም ዝሞተ ተስፋ ሃበ ከመይ ማህፀን ሳራውን ከመውት ነበረ አዲና አይን ዓለም እሺ ዘፍጥረት 6 ካብ 13 ስጋዕ 22 ኣምላኽ ከዓ ንኖህ በሎ ብሰሮም ምድሪ ዓመፃ መሊኣ እያ እሞ መወዳእታ ኩሉ ስጋ ኣብ ቅድመይ በፅሐ እንሆ ድማ ኣነ ምስታ ምድሪ ከጥፍኦም እየ ንኣኻ ካብ ኦም ጎሬ መርከብ ስራሕ ነታ መርከብ ክፍልታት ገበረላ ውሽጣ ግዳማን ከዓ ብቅጥራ ለቕልቃ ከምዚ ከዓ ግበር ምናሕ እታ መርከብ 300 እመት ምግፋሓ 50 እመት ቁመታ ድማ 30 እመት ይኹን ነታ መርከብ ኣብ ላዕላ ዓመት ዝቁመቱ መስኮት ገበረላ ኣፍ ደገ እታ መርከብ ድማ ብጎቦ ግበሮ ታሕተዋይን ካልኣይን ሳልሳይን ደርቢ ገበረላ ምእንቲ ካብ ትሕቲ ሰማይ ህያብ ትንፋስ ዘለዎ ኩሉ ስጋ ክጠፍእሲ እንሆ ድማ ኣነ ማይ ኣሂ ኣብ ምድሪ ክነብር ኣለኹ። ኣሜን። አሜን
ከምጽእ እየ እሞ ኣብ ምድሪ ዘላ ኩላ ክመውት እዩ። ምሳኻ ግና ኺዳነይ ከቐውም እየ። ንስኻ ምሳኻ ድማ ደቅኻን ሰበይትኻን ኣንስቲ ደቅኻን ኣብ መርከብ ከተእቱ ኢኻ። ምሳኻ ህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዘበለ ክልተ ካብ ኩሉ ዓይነት ናብ መርከብ ኣእቱ። ተባዕታይን ኣንስተይትን ይኹን። ንስኻ ብህይወት ምእንቲ ክትሕልዎስ ካብ ኣዕዋፍ በብዓይነተን ካብ እንስሳ በብዓይነቱ ካብ ምድሪ ለመምታ ካብ ዝብል በብዓይነቱ ጌርካ ካብ ዝኾነ ዓሌት ከክልተ ናባኻ ኣእቱ። ካብ ዝብላዕ ኩሉ ዓይነት ብልዒ ድማ ንዓኻን ንዓታቶምን ቀለብ ክኸውን ኣእቲኻ ኣባኻ ኣክቦ። ኖህ ድማ ከምኡ ገበረ። ከምቲ እግዚኣብሔር ዝኣዘዞ ኩሉ ገበረ። ከምኡ ከዓ ገበረ። ክብርና ኣምላኽ ይኹን። ወዲአ እያ መስለኒ። ስማዕ ነይረ ዲ? እወ سمعني ያ ስማዕ እሺ ሕረ ኦሪት ዘፍጥረት ምዕራፍ 8 ካብ 18 ስጋዕ 22 ሽዑ ኖህ ደቁን ሰበይቱን ኣንስቲ ደቁን ከዓ ምስኡ ወፁ። ኩሉ ኣራዊትን ኩሉ ለመምታን ኩለን ኣዕዋፍን ኣብ ምድሪ ዝዋሳውስ ዘበለ ኩለን ድማ በብዓሌቶም ካብ መርከብ ወፁ። ኖህ ድማ ንእግዚኣብሔር መሰዊኢ ሰርሐ። ካብ ንጹህ እንስሳ ዘበለ ካብ ኩለን ንጹሃት ኣዕዋፍን ወሲዱ ከዓ ዝሓርር መስዋእቲ ኣብ መሰዊኢ ኣዕረገ። እግዚአብሔር ድማ እዚ ጥዑም መዓዛ ኣጫነወ። እግዚአብሔር ካብ ልቡ ሕልና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን። ድሕሪ ደጊምሲ ከምቲ ዝገበርክዎ ህያው ንዘበለ ኩሉ መሊሰ ኣይክወቅዖን እየ። ምድሪ ክሳዕ ዘላ ዘርእን ዓፂድን ዛሕልን ዋዕን ሓጋይን ክረምትን መዓልትን ለይትን ኣየቋርፅን እዩ በለ። ኣሜን። ስለቃላት እግዚአብሔር ክብር ይመስገን። አሜን። ዘፍጥረት 18 ካብ 9 እስካብ 11 ንሳቶም ድማ ሰበይቲ ሳራ ኣበይ ኣላ በልዎ። ንሱ ከዓ ኣብ ድንኳን እንሄ በለ። ሽዑ ንሱ ንዓመታ ከምዚ ቅንያት እዚ ርግፅ ክምለሰካ እየ። ሰበይቲ ሳራ ድማ እንሄ ሽዑ ወዲ ክህልዋ እዩ በለ። ሳራ ከዓ ኣብ ኣፍ እቲ ብድሕሪኡ ዘሎ ድንኳን ከላ እዚ ሰምዐት። ሕጂ ድማ ኣብርሃምን ሳራን ዕለቶም በፂሑ ኣሪጎም ነበሩ። ንሳራ ድማ እቲ ልምዲ ደቂ ኣንስትዮ ገዲፍዋ ነበረ። እስካዕ ሸዓዳ ዋላ ክቅፅለ እቲ 11 እያ ትብል ዘላ። ቴንክ ዩ ክሳብ 11 ሮሜ ምዕራፍ 4 ካብ ፍቕዲ 1 እምበኣር እቲ ብስጋ ኣቦና ዝኾነ ኣብርሃም እንታይ ረኺቡ ክንብል ኢና? ኣብርሃም ብግብሪ ጸዲቑ እንተዝኸውን ገለ ዝምክሓሉ ነገር መሃለዎ ነይሩ። ኣብ ቅድሚ ኣምላኽ ግና ሓንቲ እኳ የብሉን። እቲ ጽሑፍ ከእንታይ ይብል? ኣብርሃም ብእግዚአብሔር ኣመነ እሞ እዚ ንጽድቂ ኮይኑ ተቆፅረሉ ይብል። እቲ ዝዓይ ሰብ ደሞዙ ከም ግቡእ ኮይኑ እዩ ዝቁፀረሉ እምበር ከም ውህበት ኣይኮነን። ሰብ ሰናይ ምግባር እኳ እንተዘይብሉ በቲ ንሓጢአተኛታት ዘጽድቕ ኣምላኽ እንተኣሚኑ እቲ እምነቱ ጽድቂ ኮይኑ ይቁፀረሉ እዩ። ዳዊት ብዛዕባ እቲ ብግብሪ ዘይኮነስ ብዛዕባ እቲ ብከምኡ እግዚአብሔር ዘጽድቕ ሰብ ብፁዕ ከም ዝኾነ ክዛረብ ከሎ ከምዚ ዝስዕብ ይብል። እቶም ኣበስኦም ዝተሓድገሎም ሓጢአቶም እውን ዝተኸደሎም ብፁዓን እዮም። ኣምላኽ ሓጢአቱ ዘይፅብፅበሉ ሰብ ብፁዕ እዩ።
እዛ ብፅዕና እዚኣ ንጉዙራት ጥራይ ድያ ወይስ ንዘይተገዝሩውን? ንኣብርሃም እታ እምነቱ ጽድቂ ኮይና ተቆፅረትሉ ኢልና ኣሎና። ከመይ ኢላ እያ ከተቆፅረትሉ? ምስተገዝረ ድያ ወይስ ከይተገዝረ? ከይተገዝረ እያ እምበር ምስተገዝረስ ኣይኮነትን። እታ ገና ከይተገዝረ ከልዎ ብእምነት ዝረኸባ ጽድቂ መፈለጥታን ማሕተምን ክትከውን ግዝረት ተቐበለ። ስለዚ ነቶም ከይተገዝሩ ዝኣምኑ እሞ እምነቶም ጽድቂ ዝቁፀረሎም ኩሎም ድማ ኣቦ ኮኖም። ኣቦ ጉዙራት እውን እዩ። እዚ ከዓ ስለዝተገዝሩ ጥራይ ዘይኮነስ ነታ ኣብርሃም ከይተገዝረ ከሎ ዝረኸባ እምነት ስለዝሰዓቡ እዩ። እታ ንኣብርሃም ምስ ዘርኡ ንዓለም ከም ዝወርሳ ዝተዋህበቶ ተስፋ በቲ ብእምነት ዝርከብ ጽድቂ እያ እምበር ሕጊ ብምፍጻም ኣይኮነትን። እቶም ፈጸምቲ ሕጊ ዝወርሱ እንተዝኾኑ ግና እምነት ከንቱ ምኾነ፣ ተስፋ ከዓ ዋጋሚ ነበራን። ከመይ ሕግስ ቁጥዐ እዩ ዘምጽእ? ኣብቲ ሕጊ ዘይብሉ ግና ኣብኡ ምፍራስ ሕጊ የልቦን። እታ ተስፋ ካብ እምነት እያ። ስለዚ ዘርኢ ኣብርሃም ኩሎም ነዛ ተስፋ እዚኣ ብጸጋ ክወርስዋ እዮም። እዚ ከዓ ፈጸምቲ ሕጊ ጥራይ ዘይኮኑስ እቶም ከም ኣብርሃም ብእምነት ዝጸድቁ እውን እዮም። ከመይ ኣብርሃም ብእምነት ኣቦ ኩሉና እዩ። እዚ ድማ ኣቦ ብዙሓት ኣህዛብ ገይረካ እየ ዝብል ተጻሒፉ ስለ ዘሎ እዩ። ኣብርሃም ኣብ ቅድሚቲ ዝኣመኑ ኣምላኽ ኣቦና እዩ። እዚ ኣምላኽ እዚ ንዝሞቱ ህይወት ዝህብ ንዘየለዉ እውን ናብ ህላዌ ዝጽውዕ እዩ። ከምቲ ዘርእኻ ከምኡ ክኸውን እዩ ዝብል ዝተነግሮ ኣብርሃም ኣብቲ ተስፋ ዘይብሉ ተስፋ ብምግባር ኣቦ ብዙሓት ከም ዝኸውን ኣመነ። ኣብርሃም ድማ ወዲ 100 ዓመት ኣቢሉ ስለ ዝነበረ ክወልድ ከም ዘይክእል እውን ሳራ እውን ማህፀና ከም ዝሞተ እናረኣየ እኳ እምነቱ ኣይደኸመን። ግና ብእምነቱ እናበርትዐ ደኣ ንኣምላኽ ክብሪ ሃበ እምበር በቲ ኣምላኽ ዝሃቦ ተስፋስ ኣይተጠራጠረን። ኣምላኽ ነቲ ዝሃቦ ተስፋ ክፍጽሞ ከም ዝኽእል ኣጸቢቑ ተረዲኡ ነበረ። ስለዚ ድማ እምነቱ ንጽድቂ ተቆፅረሉ። ግና እቲ ንጽድቂ ተቆፅረሉ ዝብል ንኣብርሃም ጥራይ ኣይተጻሕፈን፣ ንዓና እውን እዩ። ንሕና በቲ ንኢየሱስ ጎይታና ክሳብ 23 እሺ ነበረና ናይ ንባብ ጊዜ ንኣምላኽና ምስጋና ይኹኖ። ክሳብ ምዕራፍ 58 ቁፅሪ 2 ክሳብ ምዕራፍ 59 ቁፅሪ 2 ኣንቢብና ኣለና። ኣብዚ ደው ከነብል ኢና። ካብዚ ብምቕፃል ካብ ጉባኤ መዝሙር ክህልወና እዩ። መዝሙር ድዝምር ብፍላይ ከዓ ብዙሕ ደይ ዝምር። ኦኬ ሓውና ዶክተር ጽጋብ ዌልካም። መጀመርታ ጊዜና ይመስለኒ። ሚካኤልን ኣብጌልን ክንዝምር ኢና ኢለና ኣለዋ። እሺ ጽቡቅ ግለጸ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክብሬ ንአምላክ ኣብ ላዕሊ ክብሬ ንአምላክ ኣብ ላዕሊ ክብሬ ንአምላክ ኣብ ላዕሊ ክብሬ ንአምላክ ኣብ ላዕሊ ሰላም ድማ ሰላም ድማ ሰላም ድማ ኣብ ምድሪ ሰላም ድማ ሰላም ድማ ሰላም ድማ ኣብ ምድሪ ክብሪ ንኣምላኽ ኣብ ላዕሊ ክብሪ ንኣምላኽ ኣብ ላዕሊ ክብሪ ንኣምላኽ ኣብ ላዕሊ ክብሪ ንኣምላኽ ኣብ ላዕሊ ሰላም ድማ ሰላም ድማ ሰላም ድማ ኣብ ምድሪ ሰላም ድማ ሰላም ድማ ሰላም ድማ ኣብ ምድሪ ክብሪ ንኣምላኽ ኣብ ላዕሊ ክብሪ ንኣምላኽ ኣብ ላዕሊ ክብሪ ንኣምላኽ ኣብ ላዕሊ ክብሪ ንኣምላኽ ኣብ ላዕሊ ሰላም ድማ ሰላም ድማ ሰላም ድማ ኣብ ምድሪ ሰላም ድማ ሰላም ድማ ሰላም ድማ ኣብ ምድሪ
آمين. زماري ملاقت يسمع لنا تعمت مزمور زيادة يبارخكن زماري ملاقت يسمعكن أملاق عبيتو ختقلقلا ينبركن. آمين. Well, I'm gonna give them nataqaalan bunat hake and I'm so proud of both. Thank you. تبارك عدمي خنوح خنزندك أي أجل We are so proud of you guys. ብጣዕሚ ሓቂ ቃልና ክንዋላት መዝሙር ብጣዕሚ it touched my heart. Thank you. آمين. Thank you. Wow, so beautiful. كبرنا أملاخ أبل علي سلام دما أب مدري يا تبل تسفى قبر كلاتنا إذا مزمور كابيا من جان نذكران خونينا بزوح جيزة بيتا كريستيان سلاسة دقاقة مزي تغسي سبات لك زابير بسمايات وسلام بمدر مالت يازيا بتقرنيا Wow. مع عسيات الزميران ذكرى لنا سبات لك زابير بسمايات وسلام بمدر سمرت لسب ولدته ክርስቶስ ከ هو عبد الداتا كرسوس اشي حفتنا قللتا إذا حفا بلالا ወንጌል ሉቃስ ምዕራፍ 2 لوكاس كلتا 14 ستر بعته تنببلنا دو እሺ ክብሪን ኣምላኽ ኣብ ኣርያም ሰላም ካብ ምድሪ ኣብ መንጎቶም ንእግዚኣብሔር ዝሕጎሰሎም ሰብ آمين قالوا تسمع لنا ኣሜን قال بقال النساس لزخنت وانجيل لوكاس كلتا 14 كن حزا خنت صنعة تعطس اتليست تعطس خنذكرات صبغتيا أنا بساوت نيرة ديكون حوي جن ناتي 10 تعسر سلستوين مساعد غير مش ايش حرا ام بيبي احسرت حنسابي لي يعني رجن التا دسيم يا خمنا التا جن نو ناتي أبتا بزحات سراويت سماي دما بدنكت مستي ملعخ تتصنبرم كبرنا أملاخ أبلعلي سلام كأب مدري أمونغوتهم سمرت أملاخ زلوهم سبات النابولو نأملاخ أمسكنو ترايتا 10 بزحي سراويت كلهم سي مساعد خير فينا كستاجيريا صبغتي مغنياتو توم غواسوتن ملاختن حبيروم دزمروا مزموريا ملاختون نغزابير ريمو يفلطون يمنيروم حقيدو اتزير قال زغل خنم بوصنحنا لومي وتملكوت جن نمدحنا بسغاسب مستجاهده مستجلصه نسومون شعيوم ملكوت مسغاتو هايدو ريمو سبات مس ملاختخا امزغينوم حبيروم زميروم يفلطونيم شعيم نمجمرتا غيزي بتناي لدت اغاطامي سبات مس ملاختخا حبيروم ناملاخ امزغينوم كبرن እግዚአብሔር ኣብ ሰማይ ሰላም ድማ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት ይኹን ኢሎም ዘሚሮም እሳያታ ጠቕሲ ማማ ጊዴናውን ዘሰይምታ ጠቕሲ ማማ ህይወት ደንበብኪያ ወንጌል ሉቃስ ምዕራፍ 2 ቁጥሪ 13 ቁጥሪ 14 ሰዲዳትልናላ ማማ ጊዴና እግዚአብሔር ቃል ህይወት የስማዓልና ማማ ህይወቱን ከምኡ ኣፍትና ኣልልታ ምናልባሽ ካብዛ ጠቕሲ ፍልይ ድበለ ነዛ መዝሙር በኻለ ጠቕሲ ከሰንትና ዝደልን ተሃሊኻ يار ويلكم تكاين دغم انت لي خيت الدغاغم ثلاثه سبات نعا ጠቕሲ ሰዲድኩም ኣለኹም እግዚአብሔር ረባኩም هذا أخذ يكون ودي لوكاس 15 16 5 أخوينا سمعني لوكاس 15 16 هو እሺስ ከአንብቢያ كون دما أتم ملأخت خاباتاتهم ناب سماي مستيو أتم قاسد نحد حدهم إذن እግዚአብሔር ዝገለጸልና ክኸውን ነገር ክንርኢ ንዑና ይነብተ ለهم نخيت ተባሃሉ ቀልጢፎም ከኣኸዱ ንማርያም ንዮሴፍ ነትህፃን ከዓ ኣብ መብልዕ ማል ደቂሱ ረኸብዎ ምዕራፍ 15 16 ወንጌል ሉቃስ هو معرف قلت تا قصريات نقرأك زلا مثلا هو كلتا انديا 15 يقني اللي ابونا هو كده حب قدس كانت صنع كلنا هو انتي نقبر مسلكم حره اجينا عملت وانجيل يوحنس إلنا ندحري جميرنا تنببنايا اذا معرف سب زعبان تايا تزاربيلنا نقول له نذكره سلا زين خيل
انتاي توكيري تزاري وزام عرف حدث بزعبا انتاي تزاري بلنا قال نجر كنذكر نفتن اتليست قال بمجمر تاع برندي تبلمش بزعبا قال دحركا سغا مخانو قال سغا خونه تبل نزي اتحيزنا اكلتيا نخنذكرو يحجزنا مالتي مولو معراف سلا زي نذكر قصيلنا معراف كلته خنتايا تبل نبل مسنببناها ناي قانا زغليلا تاريخ ابو صنحناي كرسوس افت مرعات عدي مخيدو نتوين خمس قيرو نزي انا حس معراف سلسته مسنببناها غويتا مس نيقوديموس دتزاراربو كنروخبو اينا سب كالا غيزه تدي توريدو منكس املاخ اتوني تبل نزي اتليست بحنت قال كنذكرن كنفتن قوم غيرنا خنصنعتي قال املاخ مالتي እና ዛ ሉቃስ ሕጂ ወላ ሰብጌጋ ምዕራፍ 10 ምዕራፍ 10 ተይል الناسي وبزعبا لدد ابي معرف دي دزاربيلنا خنذكرو نخيلنا افت مجمرتا معرف بزعبا بسرات مستزاربه دحر بسرات دمصقا مولادي مالتي معرف كلته قوم غيرنا خنصنو عنفتن اشي قاليو تسمع لنا افتنا عللتا ماما هيوت ماما جدينا ماما بري حانت عين التغسياناي كلخن تنكي قاليو تسمع لنا الشيخ عبد بمقصال أسنتنو بزعبا هايمانوت أبو دنببناي نايلو مخلوناي معرف 58 كاب قصري 40 كلتن جميرنا كساب موداتا أنبيبنا معرف 59 دما كلتا فقدي ويدما كلتا قصري أنبيبنا لنا كاب تا قصر 40 كلتنا تحيزة كخفتاي النار أنا كنستنتن معرف قصر خندزي أو تصلي بولوني دس دبلتنا بليس مس غوباي حسابنا شير نكبر ازيا لومي زيا ترديات ان زيا تماهيره ازيا استوعيله إلنا نيشي قال ولا كلاتنا خنساتف نفتن نايلومي it was amazing كل جيزو همون ديو نايلوم غا تستوعيدنا له ازي بزح نيوتنا تتقم نأمنتنا تتقم بزح نغرينا بيبنا تسفا قبر كلاتكم استنتنو هلوكم أب 58 قصري 43 دبده ماشي ما انت زخرستس نتزمتن زتنسن بخرخني كم تصحف سيبلها كاب حج موت أبو سلطان يبولون ما انت أنا حنسا مكرا تقبلوا موتي مكرا تعجسه موت طعام متون حنسا أمسكل موتي يبل هجزئة كرستس حنسا أن حوارني ميتلنا تنساعن صحف أفتح زبلون حج موتي أبو سلطان يبولون ما انت انا حنسى ان مكرا تقبلوا ما مكرا تعجسه ما طعام ما تون حنسى امسكل نبره الساعه بين السمعانه الساعه زي مثلنا نسيو حنسى ان حوارن كانا يقويتانا ترين بناي كالاي كلون اللي له امين عباس تونتونيا اتا حنسابن حوارن تبل نخرسوس طرياتن بالكتيلات ماما بري برقص افتالي عليها قطري 40 حدن يلنا اينان بيبنا لهم تذكيركم ما مست 40 كلتن سلت تأساسر الازار تسيو الياس اتسيو الساعة تسيو مسبله تمليسهم جين مويتهم يوم كلهم كريستوس جين كومي كونن تانكيو ماما بري قاليو تسمع لنا وشي قالوت قال لنا ده شيء ولا حد دام بكم على السكرين يلا خد تذكروا 50 كلتن استينا لنا ديكوني 50 كلتن قرب تاشم ميلاتني
እሺ አንብባ هو اوكي نايزي مثاليو دما كمت دم زتالك خدان زتخدن سب امو اترسحات دم نت زتخدنو سب زي يرسحو رسحات كي بصحو خلو دما رسحات دم كم زبصحو زقصر اتسب دم كاب اكالوت ايفسس نيدلو ايدمين ግን ኣብ ደም ድተዓልከ ክዳን ተኸዲኑሎ እሞ እቲ ርስሓት ደም ነቲ ዝተኸድኖ ሰብ ዘየርስሖ ርስሓት ከይበፅሖ ከሎ ድማ ርስሓት ደም ከም ዝበፅሖ ይቁፀር ይድብሎ ደሎ ሰብ ምስ ረኣኻዮ ብደም ዝተዓልከ ኣብ ደም ዝተዓልከ ክዳን ተኸዲኑ ተርኢኻ እንታይ ኢኻ ትብል هو رسحات دم كم زبط صحيح خاتو قطره يدم خم زلو دم كم ستسيق دم فس كم دولي خاتو قطره إننا ترسحات دم نتز تخدنو سب زي رسحو رسحات كي بتصحو كله دما رسحات دم كم زبط صحو زقط صار كومو دما كريستوس كاب سمايات مسمته بملكوتو حمام زي بلو خنسو بسقا مكرا تقبله كريستوس دما كاب سمايات مسمته تقال كاب سمايات مسمته اتملكوت اتقال كاب سمايات مسمته حمام زي بلو خنسو بسقا مكرا تقبله ابت السقا ملكوت نيري مكرا قبل نيري تسقا نت ملكوت جين اتحمام اتقانزا اتمكرا اي بصحوني انتاي دا بسقو يو نت مكرا ناتو غيرو غنزو غيرو قدوس حواريا بيتروس كريستوس مئنتانا بسقا مكرا تقبليمو دقي من بيبياني رزيا كريستوس مئنتانا بسقا يارتبل بملكوت اي نبلنينا ملكوت اي ساغني اي حممني اي قنزوني بسقا مكرا تقبليمو نسخاتكم دما بتناتو امثال مكرا تقبلو كم زبولي دي ام ببا سلازبلكني ام بيبيا دحرا بي مرغيتا صبو غيرون قلصلنا مزا وقرب كبديلاتنا حجي كنكتن بليك الله تردياتنا الله هو بقداماي ون كاب اوريت تقص تقيسوم اتي دم دتعال كخدان قال انتايو صبو غيروم ابري هوماني روميوم تسفا قبر لومون غيزا نع اي نبر اشي كلاتنا صبو غيرنا خنصنا عمنت تسفا قبر غيزا هلونا كدغملنا بي مرغيتا نزا 50 كلتن كردونا يم صبو غيرو اشي ثانك يو أنا اشتريت غستنت شما مايو أبزي معرف 59 تنسي ما إنه أزلتني أبتخا قصر غلتسي نو بتهزاز زقابيها مركب سرح مسدرقو دما داقم لدت نقباري أبراهامون أريقو أكالاتو دخيمو خم موتان كوني قناخي زقابيها كابتون كلتا أكالهم زموتة تسفحها بي كمي مهتن سراويت كم موت نبري حجي أتاناتي زلابتا زفتر الزنبرنا ياسي actually منش من بيباتات تين رزدنت يمثلني كابتا 6 معرف 6 شدشت 10 سلسته سقع 20 كلتا حجي أبتا 10 سلستسي أبطال علي أوي نالا تخالي تا 10 تخلتين دحر كم بباخوين السقا زبالو كله مقدو أمدري أبالاشو نبرمو أملاح كأ نمدري آيا إنه دما تبالاشا نبرت أملاح كأ إنه بلو بسرم مدري عمت بسرم مدري عمت ملي آيا مودة أتخلو سقا أبقدمي بزحي إنه دما أنا مستمدري كتفومي حجي زياس كلها نبي باندا قلنا بزياس كستاخ قبرا كستنتنا خلوخس مزح حجي زلنا يو اتي قبر عامد سلا زباز حقيقة بتجي توين أملاخ تقطعو ننو تعش مخسر حدا تعش محيس كأتو زبالو حجس عبز حجز ورد زلك أنا ريخو متغنو خلو خاتكم أبي تكساس ورد بتعمي توز نبحكي نرئينا مخم نايت مالخ أي نبرن حجي كستاخ قبر جميرة بس حجي نحن هزل ناس مزي حجي خنم بباخن مهراز ناس نرئي لنا خوينا تسميعتني برؤي تي
ዓመፅ ከዓ ኣብዛ ዘለናዮ ቦታ ዝኸፍአ እዩ ዘሎ ሕጂ ኣብ ኩሉ ኣብ ቤተ ክርስቲያን እንተኮይኑ ዋላ ብዝኾነ ብጀካ ክፍኣትን ዓመፅን ካልኣይ ንርኢን ዘለና እሞ እቲ ናይ ኣምላኽ ክስታይ ከዓ የጋማጥሎ እቲ ናይ ህዝቢ ትማሊ ሕጂ ክንደይ ሚእትታት እዮም ብሓንሳብ ዓሪፎም እቲ ገዛውቲ ከምዘየለ ኮይኑ እሞ ብጣዕሚ እዩ ናይ ኣምላኽ በቲ ንሪኦ ብሂወትናስ ንሪኦ ኮይኑ ዘለና ኮይኑ ተሰሚዕን እሞ መሉኡ ለይ ከዓ ቁርብተይ ንዓ ከስተንትና ፀኒሐ እዛ ሕጂ ዘለናያ ግዜ ቴንክ ዩ ወዲ ኣለኹ ካልኦት ተስማዓልና 57 ቁጥሪ 2 እሺ ካልኦት ጊዜና እንጠቀመሉ 58 54 55 እስካብ 6 ከዚኦም ከፈትነን ኣነ ዲያቆን ወደ ቁጥሪ ክንደይ ይቅሬታ ኣብ 58 ኮይኑ 54 55 እስካብ 56 ኩለን ሓንቲ ኮይነን ስምዓኒ ፈትነን እሺ መለኮት ዘይደክም ዘይሓምም እዩ ነቲ ጎይታ ክብሪ እንተ ዝፈልጥዎስ ኣይምሰቀልዎን ተባህለ ጽሑፍ ምእንቲ ክፍጸም መከራ ከምናቱ ተቆጽረሉ መለኮት ኣይሓምምን እዩ ኣይደክምን እዩ እቲ ጎይታ ክብሪ ግን እንተ ዝፈልጥዎስ ኣይምሰቀልዎን ከም ተጻሕበ ድማ ከምናቱ መከራ ተቆጽረሉ እታ ካልኣይት ከዓ ጎይታና ተሰቕለ ንሕና ድማ ነቲ ምእንታና ዝተሰቕለን ዝሞተን ዝተቀብረን ኣብ ሳልሳይ መዓልቲ ብምትንስኡ ናብ ሰማይ ዝዓረገ ንስገድ በጀካ ናብ ጎይታ ናብ ካልእ ክንሰግድ ከም ደይብልና እሱኡ ዝሞተልና እሱኡ ሰማይ ዓሪጉ ከዓ ኣብ ሳልሳይ መዓልቱ ዝተንሰአልና ኣይ ሃብቲ ዕምቆት እግዚኣብሔር ፍልጠቱን ኮቶ ዘይምርመር እዩ እወዚ እዚ ኩሉ ሃብቲ እዚ ከዓ ኮቶ ዕምቆት ናይ እግዚኣብሔር ዘይምርመር እዩ ይብለሎ 3:1 ኮይኑ ስምዓኒ ወስኸለን ከዓ ዲያቆን ወደይ በታትና እሺ ካልኦት ተስማዓልና ካልኦት እሺ ጊዜና እንጠቀመሉ ቁጥሪ ክንደዚ ኣውፅልና በሉ ንኸውፀልኩም ዳንበብኩም ከተስተንትኑ ብሓደ ፀናሕና እንዲና እሺ ሞስቕስቕ ካበልኩም ኣነ ከዓ ከስተንትን እታ ግዜ ክንጥቀመላ ምእንቲ ሕልፍ ሕልፍ ኢለ ኣብታ 42 ጀሚረ ኣብ ላዕሊ እንታይ ኢሉ ነይሩ ኤልሳዕ ከም ደተስአ ኤልያስ ከም ደተስአ ኣልዓዛሩ ከም ተስአ እንታይ ኢሉ ብሂወት ብዙሕ እዋን ፀኒሖም ብድሕሪ እዚ ግን ካልኣይ ግዜ ሞይቶም እዮም ሕጂ ድማ ትንሳኤ ዘጉባኤ ይጽበዩ ኣለው ብነቢያት ይኹን ብሃዋርያት ይኹን ብጎይታ ይኹን ብድሕሪኡ እውን ብቅዱሳን ኣቦታት ሙታት ክትስኡ ይኽእሉ እዮም ክትስኡ ከዓ ርኢና ኢና ማለት እዩ መፅሓፍ ቅዱስ ግን ተሲኡ ከማኢሉ ዝነብር የለን እንታይ ደኣ ካልኣይ ግድነት ድመውት ትንሳኤ ዘጉባኤ ከዓ ክትጽበዩ ትንሳኤ ዘጉባኤ ማለት ክርስቶስ ንፍርዲ ክመጽእ ከሎ ኩሉ ሙታት ዳግማ ክትስኢ ንፍርዲ ማለት እዩ እዚ ነገር እዚ ግን ንክርስቶስ ኣይምልከቶን እዩ ሓንሳብ ዓሪጉ ከይዱ ክመጽእ ተኮይኑ ከዓ ንፍርዲ እዩ ክመጽእ ማለት እዩ ስለዚ ትንሳኤ ዘጉባኤ ንኩሉ ሰብ እዩ ዝምልከቶ ኩሉ ሰብ ከዓ ወላ ይተስእ ወላቶም ዝተስኡ ደጊሞም ምማቶም ኣይተርፎምኒ ማለት እዩ ስጋ ከይለበሰ ሰብ ይቕሬታ ሓመድ ከይለበሰ መሬት ኢኻ እሞ ናብ መሬት ክትምለስ ኢኻ ዝተባህለ ንኩሉ ሰብ እዩ ዝምልከቶ
دي موتا حمد دي طعامة كتنسق أي كألني كريستوس تراي تسيو بوغيرو بخور تنسق خوينو أبتا 43 دما نتي زموتن زتنسقن بخوري خونة بلا الله نزاي خبلا دلي نمنتاي بخور تباهيلو كريستوس قدمي رتسق سب يلن دي وأبوري تسيو من ديو إلسان إلياسن آتسيو من ديو كريستوس كو بدحري أمي مويتو تسيو سلامتاي نعبو خور خوينو قدمي رتسو إن هالو إن دحري لنا غا زسيم كم تابلع عليها كنبلات سنحنا مسألة متساتيا ولا قاعدة تسو دقي مويتو ميم كريستوس جين تسيو عاريقو أبي معنا بو تقيميت له نفردقا كمتسي كم تاب صولة هيمانوت نبلا سلازي اتي نايزل عالم تنسائي دتسو كريستوس ترايو نحنا غا أب قباية زت أب تنسائي زو قباية كلاتنا كنت السئينا سلازي نتنا كلاتنا تنسائي بخرو مني كريستوسي أملاخنا سلادي تسأل نحنا غا تسفا تنسائي ألنا سلازي بخوري أبونا كريستوس أملاخنا كريستوس بخورو تنسائي سلازو خوانا نحنا توم سعبتتوم آمنتو غا كمتي أملاخنا دي تسأل نحنا غا تنسائي ألنا نسو بخورنايو ونحنا غا قدنت كريستوس دي تنسأل تنسائي غا كنتسق ناب سماي كنكيدينا مالتي سلازي السو بخوري نايت زموتن نايت دي تسأل ايو أبتا 44 كا እግዚአብሔር ቃል ያትብል بفقادو نمومات سب كونه نمنتاي سب كوينو እግዚአብሔር ቃል እንደحريلنا بفقادو نمومات እግዚአብሔር ቃል سي اتزير قال اتسماين مدن زفطره املاخ اتهياو املاخ اتمدحاني املاخ اتملكوتاو قال نمنتاي سب كوينو بلالو نمومات معناته املاخ يموتني قال يموتني ملكوت يموتني كموت اندحر خوينو سب كهون علو موت نسب سلازم ملكت نسب سلازم قبع نمنتاي خموت تدلي ونموتنا بموت تراي قطفو دخل نموتنا خطف الزخيل يلن نحاتياتنا نمرقمنا كدمس الزخيل يلن سلازم نموتنا خطف بموت يخطف دلو بموت كطفو دخل كا እግዚአብሔር ቃል تراي that's why سغا لبيس سب بموخان مويتو كا نموتنا اتفيو كريستوس እግዚአብሔር ቃል ስጋ ለቢሱ ተዘይ ውለድ ተዘይ መውት ሞትና አይምጠፈን አይምዳሐና ስለዚህ ንሕና ክንድሕን ሞትና ክሰዓር ክጠፍ እንድሕር ኮይኑ ብሞት ጥራዩ እሱ ከዓ ብሞት ናይ ክርስቶስ ጥራዩ بملكوته مكرا يتقبلن بسببنوت ግና መከራ ተቀበለ እዚያ ከነስተውዕለላ ሁሉ ግዜ ክርስቶስ ብርግጽ ቃልን ስጋን ዝተዋሃደ ሓቀይ ቃል እቲ መለኮታዊ ቃል እሱዩ ምስጋ ሰብ ተዋሃይዶ ክርስቶስ ከዓ ፍጹም አምላኽ ፍጹም ሰብ ንብሎ መለኮትን ቃልን ይግሬታ መለኮትን ስጋን ወይ ድማ ቃልን ስጋን ዝተዋሃደ ስለዚህ ክርስቶስ መከራ ተቀቢሉ ክንብል ከለና ምንም እኳ መለኮት ኩሉ ግዜ ምስቲ ስጋ ዝተዋሃደ እንተኾነ እቲ መለኮት ግን መከራ ይቅበልኒ ብስጉ እዩ መከራ ተቀቢሉ ክርስቶስ ክቅጥቀጥ ከሎ ክግረፍ ከሎ ክጠሚ ክጸምእ ክሳቀ ክትክዝ ክሓዝን ክመውት ከሎ እዚ ናይ ስጋ መከራ ንመለኮት ብመለኮቱ አይትንክፎኒ አይቀርቦኒ መለኮት አይሐምም አይጠማ አይሞት አይቅንዞ እንታይ ደኣ ስጋ ስለ ዝተዋሃደ እቲ መለኮት ነቲ ናይ ስጋ መከራ ገንዘቡ ገበሮ ኢና ንብል ምስኡ ህልው እዩ ምስኡ ተዋሃሂዲ ነይሩ ተፈሊውን አይፈልጥኒዩ ተአሊ አይፈልጥኒዩ ንዘለዓለሙን አይፍለይኒዩ ስለዚ ህልው ምስኡ ውሁድ ምስኡ ስጋ መከራ ከቅበል ከሎ መለኮት ምስኡ ነይሩ ስለዚ ገንዘቡ ይት መከራ ተዋሃሂድዎ ስለ ዘሎ ግን አይስምዖኒ አይትንክፎኒ ጊዜ ብልናን አቦና ጠቂሶሞ ነይሮም እዮም ቅድሚ ሕጂ ናይ ቅዱስ ቄርሎስ ድበሎ ሓፂንን ሓውን ብሓዊ ክረስን ከሎ ሓፂን ናይ ማሕረሻ ክቅጥቅጥዎ ከለዉ ሓውና እንደዱ እናርሰኑ ነቲ ሓፂን እዩ ድቅጥቀጥ እምበር እቲ ሓዊ አይትንከፍኒ በቲ ሓፂን አይትቅጥቅጦን ኢኻ ነቲ ሓዊ ረቂቕ ስለ ዝኾነ ማለት እዩ ስለዚ እቲ መለኮት ድማ ምስ ስጋ ተዋሃሂዱ
اتمكرا بالسقا قبلو خلو بالسقا دا أمبر بملكوت هاي نبلينا زي أخن تنكقلا ملكوت أي ساقيني أي حممني أي موتني بيت الزلبة انتايلا ملكوتو مكرا يتقبلن بسبنتو قنا مكرا تقبله بسبنتو بملكوتو مكرا زي بلو خنو سقنا بيتي زلبة سقا نتمكرا ناتو قبرو قن ناتو يو أي ملكوتوني خاين بلنينا ገንዘቡ ገበሮ ናቱ ገበሮ ምክንያቱ ሙሲ ተዋሃይዱ ደሎ ስጋ ከቅጥቀጥ ቆሎስ መለኮት ካ ሙሲ ተዋሃይዱ ደሎ ግን መለኮት ክትንከፍ አይካልኒ ትመከራ ግን ናቱ ገበሮ ኣብታ 45 ቅጽል ኢላ ሽዑ ንሱ ህይወት ክነሱ ብስጉ ንሞት ናቱ ገበረ ንሞት ስናቱ ገይርዎ ኢማጂን ህይወት ይኮ ህይወት ምስሞት አይሰማማዕኒ ሓቀይ ህይወቲ ምንባሪው እሞኻ ወሃብ ህይወት ጥራይ አይኮነን ህያው ጥራይ ደኮነስ ህያው ዝገብር ህይወት ዝህብዩ ህይወት ክነሱ ብስጉኡ ንሞት ናቱ ገበሮ ሞት ዘይምልከቶ ከሎ ናቱ ገበሮ እቲ እስትንፋስ ህይወት ኦፊሉ ህይወት ዝህብ ፈጣሪ ሞት አይሰማምዖኒ ሞት አይምልከቶኒ ንመለኮት ሞት አይናቶኒ ነት ወሃብ ህይወት አምላክ ሞት አይሰማምዖኒ ሞት አይምልከቶኒ አይናቶኒ ግና ብስጉኡ ምስጋ ስለስተዋሃደ ሞት ስጋ ከዓ ስለዚ ሞተ ብስጉኡ ግን ነቱ ሞት እንታይ ገይርዎ ናቱ ገይርዎ ገንዘቡ ገይርዎ ብኸሚና ከዓ መለኮት ብስጉኡ ሞተ ንብል ከድሕነና ደኣ ሰብ ኮነ እምበር ህይወት ንሓዋሩ ኣይሞትኒ ያ ንዓና ንምድሓኒ ሞይቱ እምበር ወህይወት ኣይሞትኒ ንሓዋሩ ኣይሞትኒ ኣብታ 46 ኣብ ሰብ ዝእመን ርጉም ይኹን ኢሉ ይሞ ድሕነትና ብተራሰብ ኣይኮነን እዚኣ ከነስተውዕለላ ድሕነትና ብተራሰብ ኣይኮነን ሰብ ኣይኮነና ድሕንና ክርስቶስ ምንም እኳ ኣብዚ ምድሪ ከም ሰብ እንተረኣናዮ ስጋ ሰብ ለቢሱ ክበልዕ ክጠምእ ክቅጥቀጥ ክመውት ክሳቀ ክደሚ እኳ እንተረኣናዮ ሰብ ግን ኣይኮነን ተራ ሰብ ኣይኮነን ፍጹም ኣምላኽ እዩ ፍጹም ከዓ ሰብ እዩ ፍጹም ኣምላኽ ፍጹም ሰብ መለኮት እዩ ስጋ እዩ ከዓ መለኮትን ስጋን ተዋሃሂድ እዩ ኣይፈላለይን እዩ ውሁድ እዩ ሓደ እዩ ስለዚ ክርስቶስ ዘድሓነና ፍጹም ኣምላኽ ፍጹም ሰብ ስለ ዝኾነ እምበር ወላ ብስጋ ይሙት ብሰብነቱ ይሳቀ መከራና ስቃይና ይውሰድ ዶ ሰብ ኣይኮነና ድሒነና በይኑ ተራ ሰብ ኣይኮነን መለኮት ምስ ስጋ ተዋሃሂድ እዩ ክርስቶስ እንብሎ ስለዚ ድሕነትና ብተራ ሰብ ኣይኮነን ድኾነ ይኹን ሰብ ከድሕና ኣይክእልኒ ምክንያቱ ኣብ ሰብ ዝእመን ርጉም ይኹን ኢሉ ዝኾነ ይኹን ጻድቕ ይኹን ፍሉይ ይኹን ንጹህ ይኹን ድኾነ ይኹን ነዚ ድሕነት ዝኽፍጽም ዝኽእል ብጀካ ፈጣሪ የልቦን ኣብ ጻዕዲ ዋቢለ ክነግረኩም ድንግል ማርያም ከማን ንጽህት እያ ጽሪት እያ ሕሪት እያ ካብ ኩለን ኣንስቲ ብርኽቲ ተባሂላ እያ ምልእቲ ጸጋ ተባሂላ እያ ንዓና ግን ኣየድሓነትናን በቦኣን በዲኣን ሰብ እያ ድንግል ማርያም ከተድሕነና ኣይትኽእልን እያ ከድሕን ዝኽእል ክርስቶስ ጥራይ እዩ ንሱ ከዓ መለኮት ምስ ስጋ ተዋሃሂዱ ፍጹም ኣምላኽ ፍጹም ሰብ ስለ ዝኾነ ስለዚ ከዓ ኣብ ሰብ ዝእመን ርጉም ይኹን ድብል ዘሎ ድንግል ማርያም ሰብ እያ ድንግል ማርያም እያ ኣድሒናትና ድንግል ማርያም እያ ተበጃትና ድንግል ማርያም እያ ዕዳና ከፊላ ንገነት መሊሳትና ኢልና ነቲ ናይ ክርስቶስ ተበጃውነት ምድሓን ንድንግል ማርያም እውን ነታ ኣድዩ ነታ ንፈትዋ ነኽብራ ወላ ንድንግል ማርያም እንተ ሃብናያ ኣብ ሰቢና ንውክል ዘለና ርጉማት ኢና ከዓ ናይ ክርስቶስ ምድሓን ብምንም ብዘይ ዝኾነ ይኹን ድርድር ንዑ ጥራይ ድምልከት እዩ ንማንም ሰብ ዘይወሃብ እዩ ናይ ኣምላኽ ስራሕ እዩ ምድሓን ስለዚ ከዓ ድሕነትና ብተራ ሰብ ኣይኮነን ብጀካ ክርስቶስ ስጋ ዝለበሰ ኣብዚ ምድሪ ተራ ሰብ እዩ ዝኾነ ይኹን ክርስቶስ ጥራይ እዩ ተራ ሰብ ዘይኮነ ፍጹም ኣምላኽ ፍጹም ሰብ እዩ ክርስቶስ መለኮትን ስጋን ዝተዋሃሃደ ኣብታ 49 ናይ መወዳእታ ቃለያ ብዘይ እግዚኣብሔር ቃል ካብ ኣዳም ክሳብ ሎሚ ካብ ዝተፈጥረ ኩሉ ሓደ እኳ ከድሕነና ኣይከኣለን ብዘይ እግዚኣብሔር ቃል እዚኣ ኣስተውዕሉላ ብዘይ እግዚኣብሔር ቃል
ካብ ኣዳም ክሳብ ሎሚ ካብ ዝተፈጥረ ኩሉ ሓደ እኳ ከድሕነና ኣይከኣለን ፍጡር ማለት እንታይ ማለት እዩ ብጀካ ፈጣሪ ኩሉ ፍጡር እዩ ሓደይ ፈጣሪ ካልእ ብሙሉኡ መላእኽቲ ይኹኑ ሰብ ይኹን እንስሳ ይኹን ግኡዝ ነገር ይኹን ኩሉ ፍጡር እዩ ብጀካ ሓደ ፈጣሪ ኩሉ ፍጡር እዩ ስለዚ እንታይ ይብል ኣሎ ብዘይ እግዚኣብሔር ቃል ተወዲ ካልኣይ የብሉን ካበይ ከነምፀሉ እግዚኣብሔር ቃል እቲ ፈጣሪ እዩ እቲ ቃል እቲ ምስጋ ተዋሂዱ ዝተወልደ ክርስቶስ እዩ ስለዚ ብጀካ ፈጣሪ ብል ኣሎ ካብ ኣዳም ክሳብ ሎሚ ካብ ዝተፈጥረ ሰብ ፍጡር እዩ ኩሉ ካብ ኣቦን ካብ ኣደን ዝተወልደ ካብ ኣዳም ኣትሒዝካ ክሳብ ንዘለኣለም ዘርኢ ሰብ ኩሉ ፍጡር እዩ ሓደ እኳ ከድሕነና ኣይከኣለን 4 ነጥቢ ፈጣሪ ይድሕንና እቲ ንኣዳም ተስፋ ዝሃቦ ዘርኢ እዛ ሰበይቲ ርእሲ ዝተመን ክጭፍልቕ እዩ ኢሉ ካብ ሰበይቲ ተወሊዱ ከም ዘድሕኖ ዝተዛረበ ባዕሉ ተስፋ ዝሃበ ኣምላኽ ንሱ ጥራይ መድሓኒ ንሱ ጥራይ ከዓ ኣድሒነና ካብ ኣዳም ክሳብ ሎሚ ካብ ዝተፈጥረ ኩሉ ሓደ እኳ ከድሕነና ኣይከኣለን ሹር ተስፋና ኣብ ሰብ ከይከውን ድማ ባዕሉ ኣምላኽ ሓቂ ሰብ ኮነ ተስፋና ኣብ ሰብ ከይከውን ሰብ ከድሕነና ኢልና ከይንፅበ ምእንቲ ባዕሉ ኣምላኽ ናይ ብሓቂ ሰብ ኮነ እዚኣ ነይራ ኣስተንትኖይ ሓውና ዶክተር ፅጋብ ኢድካ ሓፍ ኣቢልካ ኣለኻ ናባኻ قريت اسمع لنا دياقون حوا بتاعت أشمو بتاعت زبالكايا تا تمتسي تا بخري نخلو فلما تنسعين نموتن نسو جميل بخلو نسو مجمرتا خايل كامو أبقاسي حجن آبنت بزح جزي سبات كحال فهلو أب جنتو أب حقفو أملاخ ينبرلنا نبل مالتي بزح جزي تي صناعتي هابكم أب حقفو أب جنت ينبروم نبل كلناسي نتناي دحال تنساينا مالتيو نتم قديفومنا زخدو بوتاتنا ناديتاتنا نلمنلهم وين صلوت نقبرلهم مالت ديازيا دحريتي تنساي ناي املاح كالز تنسس يلن تتباهلوسي بزوم كلهم صادقانات حوالياتسي اي تنسون مالت دي سغاب حجي نساس قرب انت تبلها بتعم صبو غيركا هاغليسكايو ግን نتي نبلو نبرنا اب حازن كغاطم كلو زبحال بهيلاتسي غوغوي ديو يا خبل دليمو تا نتا انت اش مدري كونس اتي نبلو نغلاتسي كبحال الله وديمو يا ترديك الله حجي حواريات مويتوم يوم قدميون كاب ادم اتحسكا مويتوم يوم ولدناون بسغا مويتوم يوم اب حقوتاتنا قله حجي تنساي زغوباي اندحرا حاليو بجكا ክርስቶስ دتسأت دي حاليو سي ابي دالهم دلو معز دالهم كتسو هو حجي اب ملكتي بيتروس قداميتي ملكتي بيتروس معرف حاده قطر 10 شومنت يامسلنا I will check it no معرف 3 ابتا 10 شومنت 10 تشعته عنتو يتنبي بانيري 10 شومنت مسعى 10 شعته قصل ابي لخن ببا ክርስቶስ ድማ ናብ ኣምላኽ ምን ተቐርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳ ስለ ሓጢኣት ሞተ ብስጋ ሞተ ብመንፈስ ግና ህያው ኮነ ነሰው ዓለላ ሓጂ እዚኣ ብስጋ ሞተ ብመንፈስ ግና ህያው ኮነ ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም ዓርቢ ስቕለት ስጉኡ ናብ መቃብር ክወርድ ከሎ ነፍሱ ድማ ናብ ሲኦል ከይዳ ነቶም ኣብ ሲኦል ዝነበሩ ነፍሳት ካብ ኣቤላት ሒስካ ክሳባፍታ መዓልቲ ስቕለት ናይ ጎይታ ንዝሞቱን ብምሎም ናብቲ ሲኦል ወሪዱ ድሕነት ሰብ ይኹን ገነት ኣትይዎም እዩ ንምንታይ ክርስቶስ መፂ ኣዳምን ሄዋንን ምስተጋገይ ካብ ገነት ምስተሰጎጉ ናብ ኣመንቲ ከይኣትዉ እሞ ካብታ ኦም ህይወት ምእንቲ ከይበልዑ ኣብታ ኣፍ ደገ እተን በልብል ሰይፊ ዝሓዘ ኪሩብ ዋርድያ ገይሩሉ ንገነት ማለት እዩ 5500 ዓመት ሙሉእ ገነት ተዓፂ ነይሩ ክርስቶስ ግን ብዕለተ ዓርቢ
ናብ ሲኦል ወሪዱ ነቶም ኣብ ሲኦል ዝነበሩ ናይ 5500 ዓመት ሙሉእ ነፍሳት ድሕነት ሰብ ይኹን ገነት ኣግዒዝዎም እዩ ነታ ኣብ የማኑ ዝነበረ እንታይ ዲልዎ ነቲ ሽፍታ ሎሚ ኣብ ገነት ምሳይ ኣለኻ ስለዚ ድሕርታ መዓልቲ እቲኣ ደዲ ሞተ ሰብ ፅቡቕ ድገበረ ናብ ሲኦል ሕማቕ ድገበረ ናብ ሲኦል ፅቡቕ ድገበረ ከዓ ናብ ገነት ይኣቱ ኣሎ ሕጂ እታ ነፍሲ ኣይትበርስንያ ኣይትብስብስንያ ኣብ ቅዳሴ እንድሕሪ ኣስተውዒልና እታ ኣመክንዮ ክንብል ከለና ነፍሲ ግና ብኩሉ ክብርትን ንጽህትን ዝኾነት ናይ ስጋ ህይወት እያ ኣብዛ ስጋና ዘይትፈርስን ዘይትብስብስን ነፍሲ ከም ዘላትፍና ንፍለጥ ንረዳእ ሰንበት ሰንበት ዳርጋ ሰንበት ሰንበት ነንብብ ኢና ኩላትና ኣብቲ ስክሪን ማለት እዩ ስለዚ እታ ነፍሲ ኣይትብስብስንያ እሳ ናብ ኣምላኽ እያ ትኸይድ ፅቡቕ ዝገበሩ ብገነት ኣለዉ ሕማቕ ዝገበሩ ከዓ ኣብ ሲኦል ኣለዉ ግን ሲኦልን ገነትን ንባዕለን ሰማይን ምድርን ክሓልፍ ከሎ ሲኦልን ገነትን ክሓልፋ እየን ሽዑቲ ትንሳኤ ዘጉባኤ ምስ መፀ ከዓ እቶም ቅድሚ ሕጂ ሞይቶም ዝነበሩ ኣብ ቅዳሴ እንድሕሪ ሰሚዕናዮ ኣብ ቅዳሴ ኣትናቴዎስ እንታይ ድብል ኣሎ ቀዳማይ ምንፋሕ መለኸት ክኸውኒ ካልኣይ ክኸውኒ ሳልሳይ ክኸውኒ እናበለ ኣዕፅምቲ ከካብ ዘለዎ ክእከብ ኣብ ባሕሪ ድሞተ ኣብ ከብዲ ኣራዊት ድሞተ ኣብ መቃብር ደሎ ኩሉ ብሰለስተ ግዜ ምንፋሕ መለኸት ክትስ እዩ ስለዚ ትንሳኤ ዘጉባኤ ኣለና ሽዑ እቲ ሲኦልን ገነትን ተሪፉ መንግስተ ሰማይን ገሃነም እሳትን ይኸውን ማለት እዩ ሲኦል ንባዕላ ሲኦል እታ ሕጂ ሓጣን ሒዛ ደላ ተጠቕሊላ ናብ ገሃነም እሳት ክትኣቱ እያ ኣብ ራእየ ዮሃንስ ምዕራፍ 10 ይመስለኒ ምዕራፍ 10 ቁፅሪ 11 ከምዚ ይብል ዓብይ ጻዕዳ ዝፋንን እተቐመጦን ከዓ ረኤኹ ምድርን ሰማይን ካብ ገጹ ሃደሙ ምድርን ሰማይን ነስተውዕለላ ምድርን ሰማይን ካብ ገጹ ሃደሙ ቦታውን ኣይተረኽበሎምን ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ረኤኹ መጽሓፍቲ እውን ተገንጸሉ ካልእ መጽሓፍ ከዓ ተገንጸለ እዚ እውን እቲ መጽሓፍ ህይወት እዩ ካልእ ኢሉ እቲ ሓደ ከዓ ካልእ ማለት እዩ መጽሓፍቲ ተገንጸሉ ካልእ መጽሓፍ ከዓ ተገንጸለ እዚ እውን እቲ መጽሓፍ ህይወት እዩ ጻድቃን ድምዝገብሉ ማለት እዩ እቶም ምዉታት ድማ ከምቲ ኣብቲ መጽሓፍቲ ተጻሒፉ ዝጸንሐ ከከም ግብሮም ተፈርዱ ባሕሪ ድማ ነቶም ኣብኣ ዘሎ ምዉታት ወፈየት ከምቲ ኣብ ቅዳሴ ጠቂስያ ጽናሕኩ ማለት እዩ ሞትን ሲኦልን እውን ኣባታቶም ዘለው ምዉታት ወፈዩ ይሲ ሞትን ሲኦልን ሲኦል ንባዕላ ነቶም ኣብኣ ደለው ምዉታት ከተወፍያ ነፍሲ ወከፈም ከዓ ከከም ግብሮም ተፈርዱ ሞትን ሲኦልን እውን ናብቲ ቀላይ ሓዊ ተደርበዩ ሲኦል ንባዕላ ናብቲ ቀላይ ሓዊ ሕጂ ትገሃነሚ ማለት እዩ ትደዓበየ እዚ እቲ ካልኣይ ሞት እዩ ማለት ቀላይ ሓዊ ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ተደርበየ ይብል እግዚኣብሔር ካብዚ ይሰውረና ተስፋ ገብር በሪሃ ክትከውን ይቕሬታ ግዜ በሊዐ እተን ተሪፈን ደለዋ ግዜ ናብ ኣቦታትና ክሓልፈኩም መድረኽ ናብ ኣቦታትና ህይወት ይስማዕና ደባ አሜን ኩልና ኣቦይ መርጌታ መድረኽ ናባኹም ንኔክስ ክንገብራ እታ ኣብ ደም ተኣልከ ገለ ቁርብ ከተብረልና ነሽ ኣራይ ኣቦና ኣቤ መልአከ ሰላም ናባኹም ኣባይ መርጌታ ያለው እንዲም ዲያቆን ከዓ ናይ ሓፍትና ምሉ ብቐዳማይ ፅቡቅ ገረማ ብሪሆማ ነረሞ ነቶም ዘይነበሩ ወጊት ስለዘየለ ከም ፍቃድ ኣምላኽ ብሰላም መፅንሐና ኣብ ኔዋይ ሶሙን ወላ ክንገብራ ኢሎም ታደላ ግዜ ነቦና ነቤ መልአከ ሰላም ትኹን ኢሎም 9 ደቂቃ እንደለዋ ምስለን ሓራይማ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ እቶም ኩልኹም ኣብዚ መራኸቢ ብዙሓን ዘለኹም ካብ ጸሎት ክሳብ ሕጂ ፀኒሕኩም ዘለኹም ኩልኹም ኣቦታት ኣዴታት ኣሕዋትሓት እግዚአብሔር አገልግሎትኩም ይባርክ እቶም ኩልኹም ነቲ ተዋህበኩም ጥቅስታት ከተንብቡ ከተንብባ ዘምሰኹም ከምኡውን ነዚ መደብ
تمرح صنعها حونا دياقون كلكم زمن أقلقلت كبارخ كلكم نما زمن أقلقلتكم أبارخ زيادة كله دما دكنا ميكالن أبيجلن زماري ملاختي يسمع لنا أبتي ومصحف إياسو مراف عسران 4 قطري 15 انتايو زبل أنا بيتين جنا لإግዚአብሔር إنا النجلجل نسخاتكم جنا نمن كم تجلجلوا حرايو مرصو إلو إياسو تزاريبو نيرمو اندحونا دكتور صقاب دما أنا بيتين نعملاخينا نجلجل زبلو إياسو داغماي إياسو كونكم سخمن دقخمن تجلجلو زلهم يا بير أجلجلتكم يبارك دكنا دما عبيخن زيادة كله عبيخن أبيت أملاخ تتخيلكن جمرت زيكونكن فتسمتكن كتنبرا دما يا بير مملشو تصقو يبزحلكن أمر أخباركن زودك أي تعمل فتوكن حراي أبتا 50 شوعتني نشتي مستن زلوانا دقايق أسكب بالدليل نحنا وحدنا نفلت اتبزحنا خنبصحو عين خلن إنا كما كم تصحف سب كاب عبي بحري وحد ما يسوتيو خمز تقلل نحنا كمو كافلت أتجزي وحد نزارب سرعة ترقاميين هابت تسفانان كا نمهر سلخلو እግዚአብሔር أملاخنا مسغانا يبصحيو እግዚአብሔር نفلطو إنا سرح እግዚአብሔር ون كله نفلط إنا إلو كابانا زمكح ولا حد يبلنان نحنا وحدنا نفلط صبقت مثالية زمصان تايو كم تسب كاب عبي بحري وحد ما يستيو زتقلل بحري وكانوس قفيحيو سفيحيو بزي عكان زي بحل مايون يعقيرو حقيف زلو جن نحنا نتقلل نحنا كاب سمعتنا نروي قرب بخبايا يخون بزخونه كابو قديحنا مستنا نتقلل نتبرو نتملو بحر وي وقيانوس ستينا ايكونان نتقلل وي دما نروي تايدا قرب كابو املاخنا دما كم تعب بحر طرح يكونن بزرد أن يزمسلو زلمبر اتفتار بحري اتفتار وقيانوسي اتناتو كالنت ويدما تناتو سرح كم بحركم وقيانوس قرناول اين مسلونينا ولا حنت معقن يبولون مداركتيون يبولون ممثلون يبولون نزي مسللناون كنمزنو اين خئلن إنا اما سمعنا كابتو وقيانوس كابت بحري كابت ماي قرب ما يستينا كو خبط للناسي كابتن كله زفتره እግዚአብሔር ድማ እንታይ ይመስል ኩሉ እንትንኡ ክንፈልጦ ኣይንኽእልን ኢና ክንበጽሐውን ብፍልጠት ኣይንኽእልን ኢና ግን ቁርብ ኢና ንፈልጥ ንእሽተይ ኢና ንፈልጥ በታን እሽተይ ንፈልጣ ግና ድሕነት ረኺብና ناتو كم انخون ايو ازقال زنقرنا زلو بزوح لومي ابدك سبات اقام دلو نسب حدا نقر مسعيه كما يقر كازا اي خايو
كما يقولوا خوينو خطبلة خليخا حجي نتنا يجزي أبيهر كم سب كما يقولوا يخون كما يقولوا يكال إنها تبهله دك سبات بخوم إينا نودق زلنا أما نايسب عقمي نايسب سرح عقنا اللو قدب اللو وسنون اللو نايجزي أبيهر كنفلت قنا نئشتي نعنا فوسي نعنا مدحنيت نعنا دما نابو زبط حنبر كلنا يجزي أبيهر نجر كنفلت كم زي نخيل نحنا وحودنا نفلت اتبزح قنا كنبزحو أي نخيلنينا إليو حجي نعملا كنفلتو فليتنا دما خنصعبو بزح يكون نزد لينا بزح فليتنا ون كنبزحو أي نخيلنا كندزي خيد كاس نعملا كتفلتو كندزي توقعيس كادما كندزي مصحف تنبيب كادما نعملا كتبصحو إخا زبل يلن كنبزحو أي نخيلنينا أملاخنا قلنا حياوائي ناي برخوتو برخات ناي محرتو محرت تخافلت نكون إلوغن وحد بلج أبيل لنا نثن وحد بلج زبللنا نعان فليتنا كمتي كاب بحري بخبايا ماي قرب ساتيخا تروي قرب كابت بلج زبللنا فلتقطو دما نعو فليتنا كندحن نعو فليتنا دما ناتخون كوني أملاخ نزي كفيتلنا زلمو بخمزي كنبر نتقرب نفلطو أب قبر خنوعلو نتقرب نفلطو دماني كنمرحلو እግዚአብሔር ንኹሉ ሓይሊ ሃበና ናይ በሓቂ ሰናይ ምሸት ዓሚቕ ትምህርቲ ናይ ኤጲፋንዮስ ኢና ክንምሃር ኣምሲና እሞ ተማሂርና ክንድሕነሉ ተማሂርና ድማ መገዲ ኣምላኽ ክንሕዘሉ ድማ እግዚአብሔር ንኹልና ይሓግዘና ስለ ኩሉ እግዚአብሔር ምስጋና ይብፅሓዮ መደብና ብጸሎት ክንዓፁ ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ቅዱስ እግዚአብሔር አምላክና ስለ ሁሉ ተመስገን። መጀመሪያ ነዚ ጉባኤ እዚ ዝኸፈትካልና ነመስግነካ ንዓና እውን ናይዚ ጉባኤ እዚ ተሳተፍቲ ክንከውን ሓይሊ ስለ ዝሃብካና ነመስግነካ እዚ ጉባኤ እዚ እውን ብሰላም ጀሚርካ ብሰላም ስለ ዘፈፀምካና ኣምላኽና ንስኻ ሓግዘና ነቲ ኩሉ كزرعنا تصنح قال كادم أملاخنا أبقنع لبي أبقنع حلنا تقبلنا سفيرنا كنا برلو كن صدقلو نبخاخ بس حلو ودعتنا خطبقلو أسماتنا أم مصحف كمصحف هيوت كصحفلو صح جزنا وحود إنا نفلت كم تبهله نتوحد نفلت أملاخنا أبسنا مقباركم بقعلو نسخا حقزنا صومنا بارخلنا قدسلنا نبتاتنا هوريات كم تقبل كلهم تقبل لنا صوم دحنت صوم حرات قبرلنا برخات عدينا قدس رنقل مريم كفلنا إيد ملاك خادم ما حلونا هب كان عدما أملاخنا نصوم نصلوت فقرن سلام نسحان قربان نسنا مقباركم بقعلو دما سخار دعنا أب حمام نزلو أملاخنا فوسخا أب حزن زلو مصنن عخا طميم زلو برختكا تأسيرهم زلو مفتحخا أو جلو وفرو دحاني اتولنا نبرحوقنا بقربا كلهم زقشر ما خم قشعهم بدحان ملسلنا ولدنا النعبيهم زلنا دكنا وداتهم ولدهم عبيتهم عشتهم بارخلنا نعخا زخونو قبرلنا سمايات تنبر ربنا سمكا يقدس منجس خاتم سا فاد كان تاب سمايكم دمام دريخون نعلت مقبنا لما هبنا احنا نزبدلنا ولا كل حدك لا بدلنا نعسنا نقلنا فكفاد احنا نمبر فتنا يتأتونا نقسن حيلن كبر نزل على منتك إما أمين أوزت يا مريم بناي قدس كوري الملاح سلامتا سلام لكل خوب احنا غدن قليخي بسقاخون دنقلي خاد جابير تواد قويت أسراوي سلام لكله سقاان سبرختيخي
ረከርስኹም ብርክኡ ተጸጋ እግዚአብሔር ምሳኺ እዩ ኦፍሰት ደስ በልኪ ኃጢአትና ሰሪልና ነፍት ወድቕ ኢየሱስ ክርስቶስ መንታና ምሕረት ለምንልና አሜን ፍታዊ ስረይ ዚና አምላክን ወዳና ኢየሱስ ክርስቶስ ከኒጋጋና ሰራያት ያደምሳሲ ያበሳ ወልዱ ለብሩክ ሲያቴ ብርሃን አንቱማ አብየ ቀናት ወይ ዲያቆናት ወረን ሳይዱ ገጻናት በበስምክም ክንፍታኖን ጻነ ይረስየንስ ክሏን ስማያት ዚዮ መሐረነ ክርስቶስ መልዓሰት ተኽልተይም ዚዮ መሐረነ ክርስቶስ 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 ከምኡን በእንተ እግዝእትነ ማርያም መሐረነ ክርስቶስ መልዓሰት ተኽልተይም በእንተ እግዝእትነ ማርያም ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕሊ ኩልኩምን ኣብ ልዕሊ ኣብዘ ዘለናዮ ቦታ ንቕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ስለ ፀሓንሓና ግዜ ኣምላኽ ምስጋና ይብፅሐዮ ንኩልኩም ዘመን ኣገልግሎትኩም ይባርኽ ሰላም ዘውዓለ ኣምላኽና ዛለይቲ ዲኣ ድማ ሰላማዊት ለይቲ ይግበረልና ብርክለይቲ ንኩልኩም አሜን። አባታትና ንኩልኩም ከዓ ሰላማዊት ለይቲ ይግበረልና ቃለ ህይወት የስማዓና ቃል ህይወት يسمعنا كلهم روح ليتي أقلقلتكم يبارخ دحان حضروا برخلي تكبرلنا አሜን። ቴንኪዩ ኩልኩም አቦታት ዲያቆን ጽቡቅ ተማሂርና አሜን። ጆዳይ በረኸተ